ሰላም ኣምላኽ ንኹልኹም። ካብ ቤትኤል ቤተ ክርስቲያን ላስ ቬጋስ ንብል እግዚኣብሔር ይባረኽ። ኣምላኽና ሰናይ፣ ጥዑም፣ ለዋህ፣ ምሕረተኛ ስለ ዝኾነ ሎሚ እውን ብኸምዚ ዓይነት እግዚኣብሔር ይባረኽ። ክንጽሊ ኣብ ዘለናዮ ኣብ ኩሉ ዘለኹም ነዚ ትከታተሉ ሰላም ይብል። ሰላም ኣምላኽ ይብዝሓልኩም። እግዚኣብሔር ይባረኽ። ሃሌሉያ። ምሕረቱ፣ ጸግኡ፣ ለውሃቱ ኩሉ ስለ ዝበዝሓልና ኢና ሎሚ እውን ብህይወት ዘለና እሞ፣ ብህይወት ክሳዕ ዘለና ድማ ስም እግዚኣብሔር ከነዕቢ፣ ስም እግዚኣብሔር ልዕል ከነግብል ይግብኣና እዩ እሞ፣ ንእግዚኣብሔር ኣምላኽና ሓቢርና ልዕል ነብሎ። እግዚኣብሔር ይባረኽ። ሃሌሉያ። ተመስገን ኣምላኸይ ንበሎ፣ ክብሪ ንስሙ ይኹን። ብነገራት ዘይኮንኩ፣ ነገራት ርእየ ዘይኮንኩ ዘመስግነካስ ክትምስገን ስለ ዝግብኣካ። ሃሌሉያ፣ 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 ሃሌሉያ። ክትመስገን ልዕል ክትብል ስለ ዝፈጠርካኒ ጎይታ። ሃሌሉያ። ንውዳሴ ክብርኻ ስለ ዝደኮንካና ኣምላኸይ ንበሎ። እስከ ነገራትና ኩሉ ገዲፍና፣ ከምቲ መዝሙር ወይ ድማ ዘማራይ ዝብለና፣ ነገራትና ኩሉ ኣቐሚጥና ሎሚ ንኣምላኽና ልዕል ነብሎ። ነቲ ክትዓቢ ዝግብኦ፣ ነቲ ልዕል ክብል ዝግብኦ፣ ነቲ ክኸብር ዝግብኦ ኣምላኽና እግዚኣብሔር ይባረኽ። ሎሚ ልዕል ነብሎ ሓቢርና፣ እግዚኣብሔር ይባረኽ፣ ነመስግኖ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ኦ ኣምላኸይ የመስግነካ ኣለኹ በዚ ረፍዲ እዚ ንበሎ። ሃሌሉያ። ብህይወት ዘለኹ ሓለዋኻን ረድኤትካን በዚሕለይ ንበሎ። ሃሌሉያ። ኣይ ብሓይለይን ኣይ ብክእለተይን ጎይታ፣ ብመንፈስካ፣ ብጸጋኻ፣ ብረድኤትካ ስለ ዝረዳእኻኒ እየ ደው ኢለ ዘለኹ ንበሎ። እግዚኣብሔር ይባረኽ። ትንፋስ ዘለዎ ዘበለ፣ ሃሌሉያ። ሎሚ ንእግዚኣብሔር ኣምላኽና ነዕብዮ። ሎሚ ንእግዚኣብሔር ኣምላኽና ልዕል ነብሎ። ክልዕልን ክኸብርን ዝግብኦ ኣምላኽ ስለ ዝኾነ። ሃሌሉያ። ጎይታ ተመስገን ንበሎ። ጎይታ ልዕል በል ንበሎ። ሃሌሉያ። ንውዳሴ ክብሩ ኢና ተፈጢርና ኣሕዋተይ። ሃሌሉያ። ንኣምላኽና ክነዕቢ ኢና ተፈጢርና። ሃሌሉያ። ስለዚ ኣምላኸይ ብዘሎ፣ ሃሌሉያ፣ ነፍሰይ ንዓኻ ተመስግን ንበሎ። ብዘሎ ትንፋሰይ ኩሉ ንዓኻ የኽብር ንበሎ። ሃሌሉያ። ከናፍር ዝሃብካኒ ልዕል ከብለካ። ሃሌሉያ። ትንፋስ ዝሃብካኒ ንዓኻ ከመስግን ኣምላኸይ፣ ክብሪ ንስሙ ይኹን። ሃሌሉያ። ሎማዓንቲ ከመስግነካ እየ። ካብ ነገራትና ወፂና ንኣምላኽና፣ ካብ ኩነታትና ወፂና ንኣምላኽና ነዕቢ። ሃሌሉያ። ልዕሊ ነገራትና፣ ልዕሊ ኩነታትና ንሱ ክዓቢ ዝግብኦ ልዕሊ ኩሉ እዩ እሞ፣ ሎሚ ኣነ የመስግነካ፣ ሎሚ ኣነ የኽብረካ፣ ሎሚ ኣነ፣ ሃሌሉያ፣ ሓቢረ ምስ ቅዱሳን ልዕል የብለካ ንበሎ። ሃሌሉያ። ተመስገን ኣምላኽና፣ ተመስገን ኣምላኽና፣ ልዕል ነብለካ ኣምላኸይ። ምስጋና፣ ሃሌሉያ፣ ምስጋና ኣይነጉድለሉ፣ ምስጋና፣ ሃሌሉያ፣ ነብዝሕ እምበር ኣይነጉድልን። ሃሌሉያ። ኦ፣ ምስጋና ነምጽእ እምበር ኣይነጉረምርምን። ኣሜን። ኣባ፣ ሃሌሉያ። ኣባ፣ ተባረኽ። ኦ ኣምላኸይ ተመስገን፣ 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 ተመስገን ኣምላኸይ። ኦ ኣምላኸይ ተመስገን። ሃሌሉያ፣ ሃሌሉያ። ኦ፣ ነዚ እናደለይዎ ሎሚ ዝሰኣንዎ ብዙሓት እዮም ኣሕዋተይ። ሎሚ ግን ንኣምላኽና ኣነን ንስኻትኩምን ከነመስግን ትንፋስ ሂብና። ሃሌሉያ። ኩሉ ዘይተመለሰ ሕቶታት ድማ ኣብ ምስጋና ዝምለስ እዩ። ሃሌሉያ። ኣምላኽና ልዕሊ ኩሉ ምዃኑ ነገራትና ኣይኮናን ንእውጀሉ። ኣምላኽና ኣብ ልዕሊ ነገራትና ጎይታ ምዃኑ ንእውጅ። ሃሌሉያ። ኣምላኽና ኣብ ልዕሊ ነገራትና መላኺ ምዃኑ ንእውጅ። ኣምላኽና ኣብ ልዕሊ ነገራትና ሓያል ምዃኑ ንእውጅ። ኣምላኽና ኣብ ልዕሊ ኩነታትና ገዛኢ ምዃኑ ንእውጅ። ሃሌሉያ። ንሕና ድማ ምስቲ ዝገዝእ ንገዛእ። ሃሌሉያ። ምስቲ ዝጥሕስ ንጥሕስ። ሃሌሉያ። ኣብ ጽላል ኣኽናፉ፣ ሃሌሉያ፣ ዝኸወለና ወይ ድማ ዝጸረና ኣምላኽና ሎሚ ልዕል ነብሎ። እግዚኣብሔር ይባረኽ። እስኻ ስለ ዝረዳእኻኒ እየ፣ ሃሌሉያ፣ ኣብዚ ዘለኹ። እስኻ ስለ ዝረዳእኻኒ እየ ስምካ ዘዕቢ። እስኻ ስለ ዝረዳእኻኒ እየ፣ ሃሌሉያ፣ ንዓኻ ተመስገን ድብል ኣምላኸይ ንበሎ። ተመስገን ኣምላኸይ፣ ተመስገን ኣምላኸይ፣ ተመስገን ኣምላኸይ፣ ልዕል በል ኣምላኸይ። ኦ፣ የሱስ ተመስገን፣ የሱስ ተመስገን፣ የሱስ ተመስገን። ዓቢ ኢኻ፣ ዓቢ ኢኻ ትብለካ ነፍሰይ። የሱስ ተመስገን፣ ሃሌሉያ። በዚ ምስጋና እዚ ኣብ ኣጸዱ እናኣተና እግዚኣብሔር ይባረኽ። ገለ ነገር ዘሎ ዝኽልክለና ንብሎ፣ ሃሌሉያ፣ ብኡ ተኾኒና ኮፍ ክንብል ዘይኮነስ፣ ምሕረት ኣምላኽ ክንልምን፣ ምሕረት ኣምላኽ ክንጽውዕ፣ ምሕረት ኣምላኽ ድማ ናብ መቕደሱ ክንኣቱ እንታይ ደገ ይኾነና። እግዚኣብሔር ይባረኽ። ደም የሱስ ክርስቶስ ድማ፣ ሃሌሉያ፣ ብደሙ ኢና እውን ጽድቂ ረኺብና፣ ብደሙ ኢና እውን፣ ሃሌሉያ፣ ኣባ ኣቦ ክንብል በቂዕና፣ ብደሙ ኢና እሞ ሎሚ ድማ ደሙ እናጸዋዕና፣ ካብ ዝኸሰና ዘበለ፣ ካብ ዝጠቕመና ዘበለ፣ ካብቲ ንኣምላኽ ዘይሕጉስ ዘበለ ኩነታት፣ ኣምላኸይ እዚ ነገር እዚ ኣይደልዮን እየ እሞ፣ ኣብዚ ምስጋናኻ ኮይነ ሎሚ የንከራሩ ንበሎ። እግዚኣብሔር ይባረኽ። ኣብ ምጉርምራምን ኣብ ሓዘንን ኮይና ኣይኮናን። ንእግዚኣብሔር ዓብዪ ስለ ዝኾነ፣ ሎሚ ክትንክፎ ነገራትና ክፍወስ፣ ንዘለኣለም ድማ ካባና ከንከራሩ ክፍለ፣ ከምቲ ደቂ እስራኤል፣ ሃሌሉያ፣ ካብ ግብጺ ምስ ኣምለጡ፣ ኣብ ባሕሪ ኤርትራ ድማ፣ ሃሌሉያ፣ ናብ ሙሴ ተጠንቁ ብለና። እግዚኣብሔር ይባረኽ። ኣብቲ ባሕሪ ነገራቶም ኩሉ ዝተረፈ፣ ፈርዖን ሰራዊቱን ኣብ ባሕሪ ምስ ተረፉ፣ መጨነቕቱ ምስ ወደቑ፣ እግዚኣብሔር ይባረኽ። እሶም ግን፣ እግዚኣብሔር ይባረኽ፣ ኣምላኽ ኣውፂእዎም፣ ኣምላኽ ኣጥሒስዎም። ክብሪ ንስሙ ይኹን። ሎሚ ድማ ነገራት ዝሕዘና ዘበለ፣ ዝኽተለና ዘበለ፣ ዝስዕበና ዘበለ፣ ዘጨንቐና ዘበለ፣ ሓጢኣት ክንገብር እውን ብብዙሕ ነገራት ዝመልከና ዘበለ፣ ሎሚ እከይ ኣይምለኸኒ ንበሎ። ኣሜን። ሎሚ እከይ ኣይምለኸኒ፣ ኣምላኸይ ስኻ ግን ኣምለኸኒ። ሃሌሉያ። ብፍታወይን ብፍቓደይን ምሳኻ ክመላለስ እደሊ ኣለኹ። ኣሕዋተይ፣ ብጭንቀት ኣይኮንካን ነገራትካ ተሐዊ። ግናኸ ኣምላኽ ከኣልነቱ ተኣማሚንና ሎሚ እዚ ነገር እዚ ጎይታ ካባይ ይቆረጽ፣ ካባይ ይርሓቕ። ሃሌሉያ። ብደምካ ምሕረት ረኺበ እሞ ሎሚ እውን ደምካ ይሕጸበኒ፣ ብደምካ ይቐድሰኒ፣ ደምካ። ሃሌሉያ። የስ ባባባባባባባባ። ሎሚ ካብ ዝሕዘና ዘበለ፣ ሎሚ ካብ ዝዓግተና ዘበለ፣ ሎሚ ንኸነመስግን ዝኽልክለና ዘበለ ኩሉ በጌታ በኢየሱስ ስም ብደምካ ክትሓጽበና ነጸሊ ኣለና። ንነፍሲ ወከፍ ሰብ ክትትንክፎ፣ ስርየት ሓጢኣት ክንረክብ ብደምካ፣ ሃሌሉያ፣ ኣክሰስ ረኺብና ኢና እሞ ሎሚ እውን ንጽውዕ ነቲ ህያው ዝኾነ ደምካ። ሎሚ እውን ንጽውዕ ነቲ ህያው ዝኾነ ደምካ። ሎሚ እውን ንጽውዕ ነቲ ዘንጽህ ደምካ። ሎሚ እውን ንጽውዕ ነቲ፣ ሃሌሉያ፣ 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 ሓድሽ ሰብ ዝገብር ደምካ። ሃሌሉያ። የስ ኣምላኸይ፣ ሃሌሉያ። ካብ ዝሕዘና፣ ካብ ዝጠቕቀና፣ ካብ ዝተለማመድናዮ ሓጢኣትን ምኽንያትን ሓሶትን፣ ኣሕዋተይ፣ ዓቢ ሓጢኣት ክርስትያን እንተዘይትገበረ፣ ግናኸ እቲ ዝኸፍአ ዝተለማመዶ ናተይ ኢልና ንነብሮ ዝተፈላለየ ንኣምላኽ ዘየኽብር ምኽንያት ይኹን ሓሶት ይኹን ዝተፈላለየ፣ እዚ ነገር እዚ ንዓኻ የኽብርኒ ኣምላኸይ፣ ብሓቂ ክፈልጠካ፣ ብሓቂ ክመላለስ፣ ብሓቂ ከኽብረካ። ዋው፣ ሃሌሉያ፣ ሃሌሉያ። ይከኣል እኮ ነይሩ እዩ ተሓቢኦም ንኣምላኾም ከኽብሩ በዓል ዳንኤል። ይከኣል እኮ ነይሩ እዩ። ኣምላኸይ ልብና ትሪኦ ኣለኻ። ንዓኻ እዩ ዝፈርህ። ግናኸ ኣብ ቅድሚ እዚ ንጉስ ብምኽንያት ክንቀርብ ክብሉ፣ ግናኸ ንሱ ኣይመረጽዎን። ኣምላኽና ከድሕነና እንተዘይፈተወሲ፣ ንሕና እቲ ንመርጾሲ፣ ሃሌሉያ፣ ነቲ ዘይስገድ ኣይንሰግድን፣ ንሰግድ ደኣ ንኣምላኽና፣ ነምልኽ ደኣ ንበይኑ ኢሎም ምስ ወሰኑ፣ ኣምላኾም ድማ እግዚኣብሔር ይባረኽ። ሃሌሉያ። ዋው፣ ሃሌሉያ፣ ሃሌሉያ፣ ሃሌሉያ። መልኣኽ ልኢኹ፣ ሃሌሉያ። እግዚኣብሔር ይባረኽ። ሃሌሉያ። ወዲ ኣምላኽ ዝመስል ደኣ ምስኦም ክመላለስ፣ ሃሌሉያ። ገለ ነገር እኳ ካብ ጸጉሪ ርእሶም፣ ሃሌሉያ፣ ከይቀምረረ፣ ከይነደደ፣ እግዚኣብሔር ኣምላኽ ልበይ ልብኻ ይፈልጦ እዩ እሞ ሎሚ እቲ ዘየድሊ ይቆረጽ እምበር ኣምላኸይ፣ እቲ ንዓኻ ዘየኽብር ካባይ ይወሰድ ንበሎ። እቲ ንዓኻ ዘየኽብር ኩሉ በጌታ በኢየሱስ ክርስቶስ ስም። ሃሌሉያ። እግዚኣብሔር ኣምላኸይ በይንኻ ተመለኽ፣ በይንኻ ልዕል በል፣ በይንኻ ክበር። ኣነ ንዓኻ ክገልግል፣ ኣነ ንዓኻ ከኽብር እግዚኣብሔር ኣምላኸይ ወሲነ እየ። እቲ ዝወሰንክዎ ዝዓግተኒ ዘበለ ግን በጌታ በኢየሱስ ስም ይለዓል ንበሎ። ይለዓል ንበሎ በጌታ በኢየሱስ ክርስቶስ ስም። እከይ ኣይምለኸኒ፣ ሕሜታ ኣይምለኸኒ በጌታ በኢየሱስ ክርስቶስ ስም። ኣሕዋተይ፣ ኢየሱስ ክርስቶስ ወረ ኾንትነት ከናፍሱ፣ ሃሌሉያ፣ ምስ ሰምዖም እንታይ ኢሉ? በቃ ናይ ውኻርያ ድኾነ ወረ፣ ናይ ውኻርያ ድኾነ ሓሶት፣ እዚ ኣባይ ኣይሰርሕን እዩ ኢልዎም። እግዚኣብሔር ይባረኽ። ሎምን ጽባሕን ክመላለስ ይግብኣኒ እዩ። በልዋ ነታ ውኻርያ ኢሉ፣ ሃሌሉያ። ነቲ ዘይጠቅም ኮንትነት ድኾነ ክርስትያን ኣብዚ ከምዚ ነገር ክንኣቱ ኣይግብኣናን እዩ እሞ ሎሚ ምንጻሕኻ ይኹነለይ። ሎሚ ቃልካ ምዝራብ ይኹነለይ። ሎሚ ፈውሲ ምእዋጅ ይኹነለይ። ሎሚ ካብቲ ዘየድሊ፣ ሃሌሉያ፣ ምውጻእ ይኹነለይ ንበሎ። ሃሌሉያ። ነፍሲ ወከፍና፣ ሃሌሉያ፣ ብደምካ፣ ሃሌሉያ፣ ብደምካ፣ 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 ብደምካ ተውጽኢኻ እሞ ጎይታ፣ ሃሌሉያ፣ ሎሚ ድማ ንትደልየካ ነፍሲ ተረኸበላ እብል ኣለኹ። ብፈውስን፣ ሃሌሉያ፣ ብጽርየት ንትደልየካ ነፍሲ ሎሚ ተረኸበላ እብል ኣለኹ። ኣብ ነፍሰይ ጀሚረ ጎይታ፣ ሃሌሉያ። እዚ ግዜ እዚ ጎይታ ንዓኻ እንቕድመሉ፣ ንዓኻ ነኽብረሉ፣ ንዓኻ ጎይታ ድምፂ ሰብ ደይኮነ ድምፅኻ ንሰምዓሉ። ሃሌሉያ። ዋው መንፈስ ቅዱስ፣ ሃሌሉያ። ራዳ ባጋያ ላዳ ባንቴሌ ዴቤ ገሌ ዴቦሴ። ብደምካ ይተዓለስ ነገራትና፣ ብደምካ ይተዓለስ ኩሉ ነገራትና። ብኢየሱስ ክርስቶስ ስም ስልጣን እቲ ንዓኻ ዘየኽብር ሎሚ ይርገፍ። እቲ ንዓኻ ዘየኽብር ዝተለማመድናዮ ሓጢኣት ሎሚ ካባና ይውደቕ እብል ኣለኹ። እቲ ዝተለማመድናዮ ምኽኒትን ሓሶትን ሎሚ ካባና ይውደቕ እብል ኣለኹ። በጌታ በኢየሱስ ስም ብቕንዕና ልቢ ጎይታ ምሳኻ ክንመላለስ እደሊ ኣለኹ። ንደሊ ኣለና ጎይታ፣ ሃሌሉያ። ነፍሲ ወከፍ ሰብ ነዚ ዝሰምዕ ዘበለት ነፍሲ ዝኽልክላ ዘበለ ቀጽሪ ይፍረስ እብል ኣለኹ። ምስ ኣምላኻ ከይትመላለስ ዝኽልክላ ዘበለ ሓይሊ ይውደቕ እብል ኣለኹ። ልዕሊ ሓይልኻ ሓይሊ የለን። ልዕሊ ኩነት ጎይታ፣ ልዕሊ ክእለትካ ክእለት የለን። ሃሌሉያ። ሎሚ ብኣኻ ተኣማሚና ንእመን በደልና፣ ንእመን ሓጢኣትና። ሃሌሉያ። በጌታ በኢየሱስ ክርስቶስ ስም ስልጣን የንከራሩ ንብል ኣለና። ሃሌሉያ። እስኻ ዘየቐመጥካዮ፣ እስኻ ዘየጸርካና ጾር በጌታ በኢየሱስ ስም ይለዓል እብል ኣለኹ። ጾር ዝመስል ግናኸ እስኻ ዘየጸርካዮ ነፍሲ ወከፍ ሰብ ይውደቕ እብል ኣለኹ። በጌታ በኢየሱስ ስም ባህልን ልምድን ኣይግዛኣና እብል ኣለኹ። በጌታ በኢየሱስ ክርስቶስ ስም ዝተለምደ ኣበሳን ሓጢኣትን ኣይግዛኣና እብል ኣለኹ። በጌታ በኢየሱስ ስም ኣምላኸይ እስኻ ደኣ ፈቲና ንግዛኣካ ንዓኻ። ኣምላኸይ እስኻ ደኣ ግዝኣና። ኣምላኸይ እስኻ ደኣ ወንነና። ኣምላኸይ እስኻ ደኣ ምለኸና። ኣምላኸይ ንስኻ ደኣ ኣእምሮና ሓሳባትና ቀድሶ። ሃሌሉያ። የስ ኣባባባባባባባ። በጌታ በኢየሱስ ክርስቶስ ስም ምትንካፍካ ይኹነልና ሎሚ። በጌታ በኢየሱስ ክርስቶስ ስም፣ ሃሌሉያ፣ ምትንካፍካ ይኹነልና ሎሚ። በጌታ በኢየሱስ ክርስቶስ ስም ስልጣን እግዚኣብሔር ኣምላኸየ ሎሚ ልብና ይገዘር እብል ኣለኹ። ከናፍርና ቀጽሪ ይግበረሉ እብል ኣለኹ። ከናፍርና ቀፊር ግበረሉ እብል ኣለኹ። ንዓኻ ዘየኽብር ዘበለ ብዝመስለና ንመላለሶ ዘበለ ሎሚ እግዚኣብሔር ኣምላኸይ እዚ እንታይ እዩ ጎይታ ኢልና ምሳኻ ጉጅም ክንብል ክንማኸር በኢየሱስ ክርስቶስ ስም ንዓኻ ዘየኽብር ዘበለ ይውደቕ እብል ኣለኹ። ንዓኻ ዘየቐድም ዘበለ ይውደቕ እብል ኣለኹ። ኣምላኸይ መኸላእታ ዝኾነና ዘበለ ይውደቕ እብል ኣለኹ። መኸላእታ ንድምፅኻ ከይንሰምዕ፣ መኸላእታ ምሳኻ ከይንሓብር፣ መኸላእታ በጌታ በኢየሱስ ስም ንሓጢኣት ከይንጸልእ፣ መኸላእታ ብኢየሱስ ክርስቶስ ስም ይውደቕ ሎሚ እብል ኣለኹ። ይውደቕ ሎሚ እብል ኣለኹ። ይውደቕ ሎሚ እብል ኣለኹ። ኣምላኸይ ዓብዪ ኢኻ። ኣምላኸይ ልዑል ኢኻ። ኣምላኸይ ግኑን ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ሓድሽ ሰብ ትገብር፣ ናይ ትማሊ ዘይትርኢ። ሃሌሉያ። ሎሚ ኣብ ባሕሪ ምርሳዕ ኣበሳናን ሓጢኣትናን ምስ ደርበኻዮ ተመሊስካ ዘይትዝክሮ፣ ተመሊስካ፣ ሃሌሉያ፣ ምስ ሓጸብካ። ኣሕዋተይ፣ ነቲ ጥፉእ ወዲሲ ተመሊሱ እዝን እዝን ኣጥፊእኻ፣ እዝን እዝን ጌርካ፣ እዝን እዝን፣ ሃሌሉያ፣ ካባይ ወጺኻ ጸጊብካ ኣይኮነን ኢልዎ። እዚ ወደይ ንዓ፣ እንኳዕ ናብ ልብኻ ተመለስካ፣ እንኳዕ ናብ ቤትካ ተመለስካ። ሓድሽ ነገር ኣልብስዎ። የሱስ እዚ ባህሪኡ፣ ሃሌሉያ። የሱስ እዚ ተግባሩ፣ ሃሌሉያ። የሱስ ተመሊሱ፣ ሃሌሉያ። ብሓቂ፣ ብልቢ፣ ብሓቂ፣ ብሓሶት ደይኮነ፣ ብትኽክል ንዝተመለሶ፣ እንተ ተመለስካ ናባይ ተመለስ ዝብል ኣቦ እዩ፣ ሃሌሉያ። ሎሚ ኣሕዋትና፣ ኣምላኽ ዕድል ድህብ እዩ። ኣምላኽ ካልኣይ ዕድል ይህብ። ኣምላኽ መመሊሱ ይምሕረካ። ኣምላኽ መመሊሱ፣ ሃሌሉያ፣ ክዳን ጽድቂ የልብሰካ። ወወወ፣ ተመስገን ኣምላኸይ። እዚ ኣምላኸይ፣ እዚ ኣምላኽኩም ድኸስስ ኣይኮነን፣ ድወቅስ ኣይኮነን፣ ዝኹንን ኣይኮነን። እንታይ ደኣ ብሓቂ ገበንና ኣበሳና ክንናዘዝ ከለና ብደሙ ዝፍወስ፣ ብደሙ ሓድሽ ጽድቂ ዘልበስ፣ ብደሙ፣ ሃሌሉያ፣ ምስኡ ሕብረት ክንገብር፣ ክንረግን ክንገብር ዝገብር እዩ ኣምላኽና። እግዚኣብሔር ይባረኽ። የሕዋተይ፣ ግናኸ ነቲ ጥፉእ ወዲ መን ከሲስዎ እንድሕር ኢልና፣ ሓዉ፣ እዚ ዘጥፈአ፣ እዚ ከምዚ ዝገበረ፣ ኣሕዋትና ኣይንኽሰስ ሎሚ። ኣሕዋትና ሎሚ፣ ሃሌሉያ፣ ኣይንኾንን። ኣነ ኣበሳይ እንድሕር ርእየዮ፣ ንሓወይ ክኸስስ፣ ንሓወይ ንሓፍተይ ክኸስስ ኣይገብረንን እዩ። ምኽንያቱ ካብኡ ዝሓይሽ ነገር የብለይን። ሃዋርያ ጳውሎስ ዝኣክል እኮ ኣነ ዝቐደማዮም ሓጥእ እንድሕር ኢሉ፣ ሎሚ እግዚኣብሔር ይባረኽ። ፈውሲ ካብ ኣምላኽ ንነብሲ ወከፍ ሰብ ክመጸና እግዚኣብሔር ይባረኽ። ሃሌሉያ። እዚ ምሕረተኛ ዝኾነ ኣቦ ንዓይ ዝቕበል፣ ንዓኹም ዝቕበል እግዚኣብሔር ይባረኽ። ሎሚ ድማ ጸሎትና ክምልሶ፣ ሃሌሉያ፣ ከልካሊ ዘይብሉ ብጸሎት ዝደሊ ህዝቢ ኣለና። ብጸሎት ዝደሊ፣ ኣሜን። የንከራሩ በጌታ በኢየሱስ ስም። የንከራሩ። ናይ ቆልዑ ዘበለ ሎሚ ይውደቕ ብል ኣለኹ። ናይ ቆልዑ ስራሕ ዘበለ ይውደቕ ብል ኣለኹ። ሎሚ ኣይንኾሪ። ሎሚ ብዝተፈላለየ ሰይጣን ኣይሓዘና፣ ኣይግዝኣና። ሃሌሉያ። ጴጥሮስ ክንደይ ግዜ ክምሕሮ ምስ ኣለስ ማእለያ ዘይብሉ ምሕረት እዩ ኣምላኽ ኣዚዙሉ። ሎሚ እግዚኣብሔር ይባረኽ። ብምሕረት ይመላእ ልብና፣ ብምሕረት ይመላእ ውሽጥና፣ ብምሕረት ይመላእ። ሃሌሉያ። ወኣምላኸይ ሃሌሉያ። እቲ ዘርኣኻኒ ክርኢ ኣዒንተይ ክፈቶ ንበሎ። ቃልካ ብሓቂ፣ ብሓቂ፣ ቃልካ ብሓቂ ክፈልጦ ኣዒንተይ ክፈቶ ንበሎ። ቃልካ ክዋግኣሉ ደይኮነሲ፣ ህይወት ክኾነኒ፣ ህይወት ክኾኖ፣ ንኻልእ ድማ ህይወት ዝኸውን ከካፍሎ፣ ዝኹንኖ ደይኮነሲ፣ ሃሌሉያ፣ ካብ ዘለዎ ዘውፅኦ፣ ካብ ዘለዎ ዝምዝዖ፣ ካብ ዘለዎ ሓራ ዝገብሮ እዩ ቃልካ። ስለዚ እዚ ቃል እዚ ጎይታ ብሓቂ ንፈውስና ክኸውን፣ ቃል እዩ ክፈወሶ ከም ዝብል፣ ንቃልካ ክውከሎ፣ ንቃልካ ክዛረብ፣ ንቃልካ ሃሌሉያ፣ ስለ ዝኣመንኩ ድማ ተዛረብኩ ከም ዝበለ፣ ሎሚ እውጅ ኣለኹ በጌታ በኢየሱስ ስም። እቲ ፈውሲ ዘለዎ ቃልካ፣ እቲ ደናግፍ ቃልካ፣ እቲ ሃሌሉያ ሓድሽ ሰብ ዝገብር ቃልካ ይእውጅ ኣለኹ። ሃሌሉያ። ቃልካ ይዛረበና ጎይታ ሎሚ። ቃልካ ይዛረበና ኣምላኸይ። ብቃልካ ንመላእ፣ ይመላእ ውሽጥና። ሃሌሉያ። ቃልካ እንታይ ከም ዝብል ክንፈልጥ ኣዒንቲ ልቦናና ይከፈት። ሃዋርያ ጳውሎስ ከምኡ ደይኮነን ኢሉ፣ የዒንቲ ልቦናኹም ተኸፊቱ እንታይ ምዃኑ ተስፋ ጽዋዕ መታን ከተለልዩሲ እንታይ ይገብር? ይጽልየልኩም ኢሉ። ሎሚ ድማ ጽሊ ኣለኹ ንኣሓተይ ንኣሕዋተይ ንነፍሲ ወከፍ ሰብ ኣብ ዘለዎ ነዚ ዝሰምዕ ዘበለ በጌታ በኢየሱስ ስም ምድሓን ዘድልዮም ብቃልካ ይድሓኑ፣ ምግላጽ ዘድልዮም ብቃልካ ይገለጽ፣ ፈውሲ ዘድልዮም ብቃልካ ፈውሲ ይረኸብ። ንዓይ እውን ጎይታ ሃሌሉያ ቃልካ ይምርሓኒ፣ ቃልካ ይፈውሰኒ፣ ቃልካ የብርሃለይ። ሃሌሉያ። ብሃሳሰ ለባም ኣይኮንን ሎሚ ንስዕቦ ንኣምላኽና፣ ብቓሉ ብድምፁ ክንስዕቦ ኣሕዋተይ። ብባህልን ብልምድን ኣይኮናን፣ ብሃይማኖት ኣይኮናን፣ ካብኡ ኢና ወፂና። ብሓቂ ንኣምላኽ ክስዕብ፣ ብሓቂ ንኣምላኽ ክንፈልጦ፣ ብሓቂ ንኣምላኽ ሃሌሉያ። የዒንቲ ልቦናና ይከፈት እብል ኣለኹ። የዒንቲ ልቦናና ይከፈት እብል ኣለኹ። የስ ኣምላኸይ። ሃሌሉያ፣ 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 ሃሌሉያ። ገለ ነገር ጽቡቕ የብለይ፣ ንስኻ ኢኻ ጽቡቕ ንበሎ። ነፍሲ ወከፍ ሰብ። ዋው፣ ኣባባባባባባባ። ሰይጣን እቲ ጽቡቕ ናይ ኣምላኽ ዝሃቦሲ ጽቡቕ ናቱ ገይሩ ክገልጾ ምደለየ። ኣብ ዝለዓለ ነገር ዝነበሮሲ እሱ ድማ ንእሽተይ ኮይኑ ተራእየ እሞ ምስ ኣምላኽ ክወዳደር ምስ ደለየ እዩ ወዲቑ። ስለዚ ሎሚ ሃሌሉያ፣ እቲ ኣምላኽና ዝሃበና ሃሌሉያ፣ ልዕል ዘበለና፣ ካብ ሓጢኣትን ካብ ሓሙኽሽትን ዘልዓለና፣ እዚ እናረኣየት ነፍስና ንብዙሓት ድማ እዚ ከም ዘድልዮም ፈሊጣ ነፍስና ትባርኽ። ነፍስና ሃሌሉያ ጽቡቕ ነገር ትኣውጅ። ነፍስና ሃሌሉያ ንኣሕዋትና ንኣሓትና ንባርኽ። ሃሌሉያ ኣይንኾንን በጌታ በኢየሱስ ስም። ኩነኔ ዘበለ ካብ ኣመንቲ ይርሓቕ እብል ኣለኹ። ኩነኔ ዘበለ ካብ ኣመንቲ ይውደቕ እብል ኣለኹ። ኩነኔ ዘበለ በጌታ በኢየሱስ ስም። ኣነ እንድሕር ኮኒነ ንኣሸ ኣምላኽ ከመይ ገይሩ ምሕረት ክገብረለይ? በጌታ በኢየሱስ ስም። ወዲ ኣምላኽ ዝተገልጸ ግብሪ ዲያብሎስ ከፍርስ እዩ ከም ዝተባህለ፣ ነዚ ነገር እዚ ዝገብር ዘበለ ስራሕ ሰይጣን ሎሚ ከነፍርሶ ኢና፣ ከነፍርሶ ኢና በጌታ በኢየሱስ ስም። በጌታ በኢየሱስ ስም ይፍረስ እብል ኣለኹ። ብናዝሬታ ብኢየሱስ ስም ይፍረስ እብል ኣለኹ። ኣምላኸይ ዓቢ ኢኻ ንበሎ፣ እግዚኣብሔር ይባረኽ። ዓቢ ኢኻ እሞ በኢየሱስ ክርስቶስ ስም ስራሕ ሰይጣን ይፍረስ እብል ኣለኹ። ምኽሪ ዲያብሎስ ይፍረስ እብል ኣለኹ። የስ፣ ኢየሱስ ስለኻ ጸለኹ እንድሕር ኢልዎ ንጴጥሮስ፣ ዋ ሰይጣን ክሓሕየኩም ተመነየ፣ ኣነ ግና እንታይ ስለኻ እንታይ ገበርኩ ኢሉ። እግዚኣብሔር ይባረኽ። ሃሌሉያ። ዋው፣ ኣምላኽና ጎይታ የሱስ እኳ ኣብ ማእኸል እቲ ሕብረት፣ ኣብ ማእኸል ደቂ መዛሙርቱ ስለኹም ነቓሕኩ ጸለኹ ካብ በለ፣ ምንቃሕ የድልያ ቤተ ክርስቲያን፣ ምንቃሕ የድልየና ንሕና። ምሽ ምኹናን ሎሚ ምንቃሕ የድልየና። በዚ ከየፍርሰና ጸላኢ፣ በዚ ከይመጸና። ሃሌሉያ። ነህምያ፣ ሃሌሉያ፣ ብራእይ ምስ ተሰአ፣ ነፍሲ ወከፍ ሰብ ኣብ ናይ ሓዉ ኣርጊቡ እናነደቐ ነቲ ሃጓፍ ዘበለ ንጸላኢ እንታይ መእተዊ ስኢኑ በጌታ በኢየሱስ ስም። ሎሚ ድማ እግዚኣብሔር ይባረኽ። ቤተ ክርስቲያን ክትስእ እጸሊ ኣለኹ። ኣሕዋት ክትስኡ እጸሊ ኣለኹ። ኣገልገልቲ ክትስኡ እጸሊ ኣለኹ። በጌታ በኢየሱስ ክርስቶስ ስም ተተሓሒዝና ክንወርስ መታን ናይ ትማሊ እንርስዕ ሰባት ክትገብረና ጎይታ በኢየሱስ ክርስቶስ ስም ስልጣን። ናይ ትማሊ እንርስዕ ሰባት ክትገብረና፣ ናይ ትማሊ ኩነኔ እንድርቢ ሰባት ክትገብረና፣ ናይ ትማሊ ብሓቂ ኣብ ቅድሚ ኣምላኽ ዳግም ዕድል ክንህብ ኣይደልየናን እዩ ሰይጣን። ንሕዋት ክትኩንን ንርእስና ክንኩንን ዋላ ንርእስና። ጎይታ ግን ናይ ካልኣይ ዕድል፣ ናይ ሳልሳይ ዕድል ዘለዎ ኣቦ እዩ። ዕድል ተዘይሂበና ኣነን ንስኻትኩምን ንኣምላኽና ስሙ ክንጽውዕ ኣይምኸኣልናን። ሎሚ ግና ዕድል ስለ ተዋህበና፣ ሃሌሉያ። ስለዚ በጌታ በኢየሱስ ክርስቶስ ስም እዚ ነገር እዚ የንከራርብል ኣለኹ። ካብ ህይወት ኣመንቲ የንከራርብል ኣለኹ። ሰይጣን መታን ከይብለጸና በኢየሱስ ስም ውዲቱ ኣይንስሕቶን ከም ዝተባህለ ውዲትካ ይፍረስ እብል ኣለኹ። ምኽርኻ ይፍረስ እብል ኣለኹ። ሓሳብካ ይገልበጥ እብል ኣለኹ። ሃሌሉያ፣ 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 ሃሌሉያ። ኣባ ልዕል ነብለካ ኣለና። ኣባ ነኽብረካ ኣለና። ኣባ ሃሌሉያ። በጌታ በኢየሱስ ስም ምሕዳስ ስለ ትገብር፣ ሃሌሉያ፣ ምሕዳስ ስለ ትገብር ጎይታ፣ ሎሚ ምሕዳስ ክኾነልና ንነፍሲ ወከፍ ሰብ ምሕዳስ ክኾነልና፣ ሃሌሉያ፣ ናትካ ነገር ክንርኢ ምሕዳስ ይኹነልና። ቃልካ ዝብለና ክንስዕብ ምሕዳስ ይኹነልና። በጌታ በኢየሱስ ክርስቶስ ስም እስኻ ትደልዮ ነገር ክንገብር ምሕዳስ ይኹነልና። ኣብ ዝተሓደሰ፣ ሃሌሉያ፣ መሰውኢ ከም ትርከብ ጎይታ፣ መሰውኢና ሎሚ ናይ ጸሎት መሰውኢና ይተሓደስ። ናይ ኣገልግሎትና መሰውኢ ይተሓደስ። ናይ ፍቕርና መሰውኢ ይተሓደስ። በኢየሱስ ክርስቶስ ስም ስልጣን ናብታ ቀዳመይቲ ኣምላኻዊት ፍቕሪ ጎይታ ይተሓደስ እብል ኣለኹ በጌታ በኢየሱስ ስም። እታ ሌላን ጉሌላን ዘይትገብር ፍቕሪ ኣምላኽ፣ ሃሌሉያ፣ ምሕዳስ ይኹነልና እብል ኣለኹ። ምፍዋስ ይኹነልና እብል ኣለኹ። ምልዓል ይኹነልና ይብል ኣለኹ። ካብ ዝወደቅካዮ፣ ሃሌሉያ፣ ተለዓል ኢልካ ዕድል ከም ዝሃብካ ኣብ ራእይ ዮሃንስ፣ ሎሚ ንማሕበራትካ በኢየሱስ ስም ምሕዳስ ይኹነለን፣ ምልዓል ይኹነለን፣ ምትንሳእ ይኹነለን። ምውጥዋጥ ዘበለ ይለዓል እብል ኣለኹ። ምድቋስ ዘበለ ይለዓል እብል ኣለኹ በጌታ በኢየሱስ ስም። ኣምላኸይ፣ እስኻ ግን ዓቢ ኢኻ፣ ዓቢ ኢኻ። ከም መጠን ዕቤትካ ትምሕረና፣ ከም መጠን፣ ሃሌሉያ፣ ለውሃትካ ትምሕረና። ወኣምላኸይ፣ ነዚ ንስምካ ንባርኽ ኣለና፣ ንስምካ ልዕል ነብል ኣለና። ክብሪ፣ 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 ክብሪ ንኣምላኽና ይኹን። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣታ ናይ እንደገና ኣምላኽ ንበሎ ማለትና ኮይኑ፣ እንደገና ዝሃበኒ ንዓይ፣ እንደገና ዝበኩም፣ እንደገና ዝህበኪ። ሃሌሉያ። ኣምላኽና ዓቢ፣ እግዚኣብሔር ይባረኽ። ቃል ኣምላኽ እግዚኣብሔር ይባረኽ። መዝሙር ዳዊት 119 ካብ ጥቕሲ 1 ስጋብ 3 ከንብብ እየ። ክብሪ ንስሙ ይኹን። ብመገዶም ፍጹማት ዝኾኑ፣ ብሕጊ እግዚኣብሔር ዝመላለሱ ብፁዓን እዮም። ብመገደም ፍጹማት ዝኾኑ፣ ብሕጊ እግዚኣብሔር ዝመላለሱ ብፁዓን እዮም። ኣሜን። ምስክራቱ ዝሕልዉ፣ ብምሉእ ልቢ ዝደልይዎ ብፁዓን እዮም። እከይ ኣይገብሩን፣ ብመገድታቱ ኸኣ ይመላለሱ። እግዚኣብሔር ይባረኽ። ብመገዶም ፍጹማት ዝኾኑ፣ ሃሌሉያ፣ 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 ብሕጊ እግዚኣብሔር ዝመላለሱ። እስከ ሕግኻ፣ ብሕግኻ፣ ሕጉ ማለት ድማ ቃል እዩ። እግዚኣብሔር ይባረኽ። ዝመላለስ ሰብ፣ ሃሌሉያ፣ እከይ ኣይመልኮን፣ ክፉእ ኣይመልኮን፣ ሃሌሉያ። ነገራት ኣይገዝዎን፣ ሃሌሉያ። ጽቡቕ ተመሲሉ ነገራት ኣየታልሎን፣ ሃሌሉያ። ግናኸ ፍርሃት ኣምላኽ ይመልኦ፣ ንቓሉ ይግዛእ፣ ሃሌሉያ። ብጽና ኣምላኽ ድማ ይቕበል። እግዚኣብሔር ይባረኽ። ሎሚ፣ ሃሌሉያ፣ ንዓኻ ምጽናዕ ኩነለይ። ሎሚ ብመንገዲ ሕግኻ ብቓልካ ምኽያድ ይኹነለይ ንበሎ። ንነፍሲ ወከፍና ንጸሊ። እግዚኣብሔር ይባረኽ። ሎሚ ካብ ምትሕውዋስን ካብዚ ዘይደለየ ነገራትን ወፅየ ንዓኻ ብሕግኻ ብቓልካ ክመላለስ ደግፈኒ ንበሎ። ትሕት ኢሉ ድማ ቁጽሪ 2 ኸዓ ምስክራቱ ዝሕልዉ፣ ብምሉእ ልቢ ዝደልይዎ ብፁዓን እዮም። ሎሚ ብዘይተረፍ ንኣምላኸይ ልበይ ክደልዮ፣ ሃሌሉያ፣ ልብኹም ክደልዮ፣ ሃሌሉያ፣ ብሓቂ ብልብና፣ ሃሌሉያ፣ ክንደልዮ። እግዚኣብሔር ይባረኽ። ብሓቂ፣ ሃሌሉያ፣ ንመንግስቲ ኣምላኽ ዝኸውን ልቢ ክህልወና፣ ንመንግስቲ ኣምላኽ ዘቐድም፣ ነገራት ዘቐድም ዘይኮነ፣ ንኣምላኽን ንባዕሉ፣ ሃሌሉያ፣ ዝደሊ ልቢ ክህልወና ብኢየሱስ ክርስቶስ ስም። ብፁዓን እዮም ኢልና። እግዚኣብሔር ይባረኽ። ብፁዓን እዮም ኢልና። ሃሌሉያ። ብፁዓን እዮም ኢልና። እግዚኣብሔር ይባረኽ። ብጽና ድማ እግዚኣብሔር ይባረኽ። ሃሌሉያ። ሎሚ ንቓለይ ድለይዎ ብለና ቃል ኣምላኽ። ሎሚ ብሕገይ ተመላለሱ ብለና። ሃሌሉያ። ሎሚ ብምሉእ ልብኹም ድለዩኒ ብለና። ሃሌሉያ። ስለዚ እግዚኣብሔር ይባረኽ። ልበይ ካልእ ኣይግዝኣዮ ንበሎ። ልበይ ካልእ ኣይወንኖ ንበሎ። ሓጢኣት ኣይምለኮ ንበሎ። ጸላእቲ ኣይምለኽዎ ንበሎ። ጸላእቲ ጽድቂ ማለት እዩ። ጸላእቲ ጽድቂ ድማ መን እዮም? መናፍስቲ እከይ፣ ሃሌሉያ። ኣጋንንቲ፣ ሃሌሉያ። ምኽሪ ጸልማት፣ ሃሌሉያ። ምፍልላይ፣ ሃሌሉያ። ናይ ጸረ ክርስቶስ ዘበለ፣ ሃሌሉያ። በኢየሱስ ክርስቶስ ስም ስልጣን። ምህሮ ቁልዕና፣ ሃሌሉያ። በኢየሱስ ስም እዚ ነገር እዚ ኣይግዝኣዮ ንልበይ ንበሎ። ሎሚ እዚ ነገር እዚ ኣይምለኸኒ ንበሎ። እከይ ኣይምለኸኒ ንበሎ። ሃሌሉያ። ብሕግኻ ክመላለስ ኣምላኸይ፣ ብቓልካ ክመላለስ ኣምላኸይ፣ ብፍጹም ልበይ ክደልየካ ኣምላኸይ በጌታ በኢየሱስ ስም። ሃሌሉያ። ኣብ ሳልሳይ ከኣ እንታይ ኢሉ? እከይ ኣይገብሩን፣ ብመገድታቱ ከኣ ይመላለሱ። ኣቱም ኣሕዋተይ፣ ናይ ሓቂ ቃል ኣምላኽ፣ ናይ ሓቂ ቃል ኣምላኽ ብሓቂ እንድሕር ገዚእና፣ እከይ ዘበለ ክንገብር ወይ ድማ ብመገድታቱ ከኣ ይመላለሱ ኢልና፣ እከይ ኣይገብሩን። ሕማቕ ዘበለ ንጸልእ፣ ብቃሉ ንመላለስ። ሃሌሉያ። ብቃሉ ድማ ንመላለስ። ሃሌሉያ። በጌታ በኢየሱስ ክርስቶስ ስም ስልጣን ቃሉ ክመልከና፣ ቃሉ ክገዝኣና። እግዚኣብሔር ይባረኽ። ቃሉ ክመልከና፣ ሃሌሉያ። ቃሉ ክገዝኣና በኢየሱስ ክርስቶስ ስም። ሎሚ ይጽሊ ኣለኹ በጌታ በኢየሱስ ስም። ሃሌሉያ። እከይ ዘበለ ኣይገብሩን ከም ዝበሎ፣ እከይ ዘበለ ደቂ ኣምላኽ ይጸልኡ። እከይ ዘበለ፣ ሃሌሉያ፣ ይጸልኡ። ሃሌሉያ። በጌታ በኢየሱስ ክርስቶስ ስም ንእከይ እናመለኽካ ንኣምላኽካ ልዕል ከተብል ከብል እየ ተጸዊዐ። ሎሚ፣ ሃሌሉያ፣ ብጽና ዘለዎ ንኣምላኸይ ከኽብር እየ ተጸዊዐ። እዚ ነገር እዚ ይኹነለይ ኣምላኸይ፣ እዚ ነገር እዚ ማሕበርካ ይኹን፣ ኣብ ማሕበርና ይኹን። ሃሌሉያ። ማካላዳ ባያላዳ ባንቴሌዴ ቤጌሌዴ ቦሴ። ኣምላኽና፣ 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 ክብሪ ንበካ፣ ክብሪ ንበካ፣ ክብሪ ንበካ፣ ክብሪ ንበካ፣ ክብሪ ንበካ። ሃሌሉያ፣ ክብሪ ንበካ፣ ክብሪ ንበካ። ኣታ ዓቢ። ሓንቲ ጸሎት ድማ ክንጽሊ፣ እግዚኣብሔር ይባረክ። ዝመጽእ ዘሎ ሰሙን ስለ ደቂ ህዝብና፣ ስለታ ብብዙሕ ጭንቂ ትሓልፍ ዘላ፣ ሃሌሉያ፣ ሃገርና፣ ብብዙሕ ነገር መንእሰያትና፣ ኣዴታትና፣ ኣቦታትና፣ ሃሌሉያ፣ ደቅና ዝኾኑ ህፃውንቲ ብብዙሕ ዝሓልፉ፣ እግዚኣብሔር ክረድኣና ብሓደ ድምፂ ብዘይ ምፍልላይ ገጹ ክንደሊ። ምኽንያቱ ዮናስ እግዚኣብሔር ናብ ነነዌ ምስ ሰደዶሲ፣ እቲ ዝኾነ ድራማ ማእኸል ኣይኮንኩን ክዛረብ ደልየ። ናብታ ሃገር ከይዱ ነነዌ ክትግምጠል እያ፣ ነነዌ ከምዚ ክትከውን እያ ምስ በለት እግዚኣብሔር ዝበሎ፣ ብዘሎ እቲ ህዝቢ ዓበይቶምን ንኣሽቶምን ቆልዑቶም ክሳብ እቲ ንጉስ ከይተረፈ፣ እንስሶም ከይተረፈ ብጾምን ጸሎትን ኣብ ቅድሚ እግዚኣብሔር ምስ ወደቑ፣ ክሻ ምስ ተኸድኑ፣ ገጽ እግዚኣብሔር ምስ ደለዩ፣ እግዚኣብሔር ድማ ተጣዕሰ። ዋው! ኣምላኽኩም ኣምላኸይ ዝጠዓስ እዩ። ኣምላኽኩም ኣምላኸይ ግዲ ዝብሎ እዩ። ኣምላኽኩም ኣምላኸይ፣ ሃሌሉያ፣ ምሕረት ዝፈቱ እዩ። ኩነኔ ኣይኮነን። ከማይ ከማኻትኩም ኣይኮነን ዕድል ዘይህብ። ኣምላኽና ዕድል ይህብ እዩ። ኣምላኽና ጸሎት ይምልስ እዩ። ሓንቲ ነገር ግን እንታይ ኢልና? እንተ ተሰማማዕኹም፣ ምስምማዕ ክህሉ ኣብ ማእኸልና፣ ምስምማዕ ክህሉ፣ ህዝብና ከይጠፍእ ኣሕዋተይ፣ ህዝብና መታን፣ ሃሌሉያ፣ ከይብተን ኣሕዋተይ፣ ኣሰር ዘይብሉ ከይንኸውን መታን ኣሕዋተይ፣ እዚ ሰሙን እዚ ብሓቂ ገጽ እግዚኣብሔር እንተኽኢልና ቆልዕትና ነብስና ኣሕዋተይ፣ ሎሚ እቲ ጾምን ጸሎትን ከማን ብዝተፈላለየ ዘድሊ እዩ። ኣብ ቅድሚ ኣምላኽ ክንወድቕ ስለ ህዝብና፣ ኣብ ቅድሚ ኣምላኽ ክንወድቕ እዚ ነገር እዚ እስከ ንጸሊ በጌታ በኢየሱስ ስም። ምብላዕን ምስታይን ኩሉ ግዜ ኣለና። ኣብ ዓዲ ዝብላዕ እምበር ኣብ ዓዲ ዘይብላዕ ኣይኮናን ዘለና። በጌታ በኢየሱስ ክርስቶስ ስም ገጽ እግዚኣብሔር ክንደሊ፣ ነፍሲ ወከፍ ቤተሰብ ንኣምላኽ ክትደሊ፣ ነፍሲ ወከፍ ሰብ ኣብ ስራሓ ንኣምላኽ ክትደሊ። ቀሊል ነገር እዩ ኣሕዋተይ፣ ግናኸ ብምስምማዕ ክኾነልና፣ ነዚ ምስምማዕ ዝብል ዘፍርሶ ፋሕ ዘብል መንፈስ ሎሚ በጌታ በኢየሱስ ስም ፋሕ ይበል እብል ኣለኹ። ቦታ ኣብ ዝተፈላለየ ክንህሉ ንኽእል፣ ግናኸ ብሓደ ኮይና ድምፅና ከነስምዕ፣ ብሓደ ኮይና ኣብ ቅድሚ ኣምላኽ ክንወድቕ፣ ብሓደ ኮይና ኣብ ቅድሚ ኣምላኽ ምሕረት ክንልምን፣ ብሓደ ኮይና ነቶም ዝጠፍኡ ዘለዉ ክንርኢ፣ ናታትና ድልየት፣ ናታትና፣ ሃሌሉያ፣ ሓሳባት ገዲፍና ኣምላኻዊ ሓሳብ ክመልከና፣ ኣምላኻዊ፣ ሃሌሉያ፣ ሓሳብ ክውንነና በጌታ በኢየሱስ ስም እጸሊ ኣለኹ። ንጸሊ ነፍሲ ወከፍና። ከምዚ ከይጸምኩ እምበር ሓንቲ መዓልቲ ጾምየ፣ ሓንቲ መዓልቲ ጸልየ፣ ሓንቲ መዓልቲ ዘኪረዮ ሓሊፈ ዝበሃል ነገር ስራሕ ቁርዕነት ክወድቕ እጽሊ ኣለኹ። ኣብ ቅድሚ ኣምላኽ ግና ነፍሲ ወከፍና ክንወድቕ፣ ኣብ ቅድሚ ኣምላኽ ግና ነፍሲ ወከፍና ክንብርከኽ፣ ኣብ ቅድሚ ኣምላኽ ግና ነፍሲ ወከፍና ክንጽሊ ኣሕዋተይ። ካብ ኣንነት ዘበለ ከውጻና ኣምላኽና፣ ካብ ሰልፊሽነት ከውጻና፣ በጌታ በኢየሱስ ክርስቶስ ስም ገጽ ኣምላኽ ክንደሊ። እግዚኣብሔር ኣምላኸይ ብሓደ ድምፂ፣ ብሓደ ሕብረት ነዚ ነገር እዚ ዘዳልዉ ድማ እግዚኣብሔር ይባርኮም። ፍጹም ከይተሓለሉ ዓመት ዓመት፣ ሃሌሉያ፣ ነፍሲ ወከፍ ቤተ ክርስቲያን ብሕብረት ኮይና ደው ክትብል፣ ነዚ ነገር እዚ እግዚኣብሔር ኣምላኸይ ኣብ ልቢ ቅዱሳን ዘንበርካ እግዚኣብሔር ኣመስግነካ። ነቶም ነዚ ነገር እዚ ዘዳልዉ ኣገልገልቲ፣ ሃሌሉያ፣ ይባርኾም። ምእመን ይባርኾም። እግዚኣብሔር ኣምላኸይ ነዚ ነገር እዚ ብሓቂ ክንሰምዕ በጌታ በኢየሱስ ስም። ከምቲ ህዝቢ ነነዌ ዝመሓርካ ጎይታ፣ ከምቲ ህዝቢ ነነዌ፣ ሃሌሉያ፣ ዕድል ዝሃብካ ጎይታ፣ ከምቲ ህዝቢ ነነዌ እግዚኣብሔር ኣምላኸይ መሊስካ ዝፈወስካ፣ ሎሚ ፈውሲ ንህዝብና ክኾነልና መታን። መጀመርታ እግዚኣብሔር ኣምላኸይ እቶም ንዓኻ ንፈልጥ እንብል ብሓደ ድምፂ ብሓደ ሕብረት ክንከውን እግዚኣብሔር ኣምላኸይ ልቡና ክትፍውሶ፣ ንህዝብና ክንድግፅ እግዚኣብሔር ኣምላኸይ፣ ንህዝብና ክንጥምት እግዚኣብሔር ኣምላኸይ፣ ነቶም ኣብ ትሕቲ ጉድጓድ ዘለዉ እሱራት ክንርኢ እግዚኣብሔር ኣምላኸይ፣ ሎሚ እግዚኣብሔር ኣምላኸይ ናይ ሓድነት መንፈስ ኣብ ማእኸልና ክህሉ እጽሊ ኣለኹ። ሎሚ ኣብ ማእኸልና ናይ ሓድነት መንፈስ ክህሉ እጽሊ ኣለኹ። ሎሚ እከይ ዘበለ ኣይምለኸና እብል ኣለኹ። ሎሚ ክፉእ ዘበለ ኣይወንነና እብል ኣለኹ። እግዚኣብሔር ኣምላኸይ ግናኸ ብምሉእ ልብና ናባኻ ክንምለስ፣ ብምሉእ ልብና ናባኻ ክንወድቕ፣ ብምሉእ ልብና ኣብ ቅድሜኻ ክንብርከኽ፣ ብምሉእ ልብና እግዚኣብሔር ኣምላኸይ ስለቶም ዝጠፍኡ፣ ስለቶም ብጥሜትን ብሕማምን ዝኸዱ፣ ስለቶም እግዚኣብሔር ኣምላኸይ ኣብ ፈቐዶ ስደት መጽለሊ ዘይብሎም መታን ክንወድቕ ኣብ ሓድነት ከተምጻና እጽሊ ኣለኹ። ብሓቂ ልብና ክትትንክፎ እጽሊ ኣለኹ። ብሓቂ እግዚኣብሔር ኣምላኸይ ካብ ናተይ፣ ናተይ፣ ናትካ ከተውጻና እጽሊ ኣለኹ። በጌታ በኢየሱስ ክርስቶስ ስም ስልጣን ጽባሕ ንግሆ ጎይታ ስለ ኣሕዋትና መታን ከይትሓተና፣ ጎይታ ኣብ ቅድሜኻ ብጸሎት ክንወድቕ ዓቢ ነገር ኣይሓተትካናን እሞ ካብ ዝተፈላለየ፣ ሃሌሉያ፣ ሃሌሉያ። የሱስ ተመስገን። ሓደ ነገር መጸኒ፣ እግዚኣብሔር ይባረኽ። ቃል ኣምላኽ እንታይ ይብልሲ? ሃሌሉያ። የሱስ ናብቲ ከረን ክጽልዩ ሒዝዎ ምስ ከደ እንታይ ኢልዎ ጴጥሮስ? ኣብዚኣ ኣጓዱ ንስራሕ፣ በቃ ኣብዚኣ ንኹን፣ ብዘየገድስ ናይቲ ካልእ ኢሉ። ከምኡ ክንብል ዘይኮነ፣ ሎሚ ኣጓድና ክንፈሊ ዘይኮነ፣ ሎሚ ናብ ሓደ ሕብረት ካብ ብብዘሎ ጋብያና። ሓደ ሓዊ እውን ከምዚ ክብል ሰሚዐ፣ እተን ዝነበራ ረጋቢስ ኣብ ጋቢኤን ነይረን፣ ደሓር ግን ነቲ ጋቢኤን ገዲፈን ናብ ሕብረት መጽየን። ሎሚ እቲ ዘለናዮ ነገር ኩሉ ኣብ ዘለናዮ ቦታ ርሕቀትን ዘይክልክለና፣ ብጸሎት መንፈስ ቅዱስ ንኹሉ ከስምረና ዝኽእል ስለ ዝኾነ፣ እዚ ነገር እዚ ልበይ ይደሊ ኣሕዋተይ፣ ልብኹም እውን ከም ዝደሊ እፈልጥ። በጌታ በኢየሱስ ክርስቶስ ስም ክኾነልና እጽሊ ኣለኹ። ኣሜን። ብሕብረት እዚ ሰሙን እዚ ጽቡቕ ዝኾነ ግዜ ክትበና፣ ነፍሲ ወከፍና ክንጽሊ፣ ካብ ቤትና፣ ካብ ቤተሰብና፣ ካብ ደቅና ክንጅምር እግዚኣብሔር ኣምላኸይ፣ ስለቶም ዝወድቁ ዘለዉ፣ ስለቶም መግቢ ዘይብሎም፣ ብዝተፈላለየ ዝጭነቑ ህፃውንቲ፣ ጽሙ ኢልና እውን ንደቅና ክንነግር ኣሕዋተይ፣ በጌታ በኢየሱስ ክርስቶስ ስም ካልእ ነገር ከይመልከና ኣብ ቅድሜኻ ክንወድቕ ጎይታ ክትረድኣና እጽሊ ኣለኹ። ኣምላኸይ እዚ ትገብር ኣምላኽ ኢኻ እሞ ተመስገን። ኣምላኸይ እዚ ትገብር ኣምላኽ ኢኻ እሞ ተመስገን። በኢየሱስ ክርስቶስ ስም ክብሪ ይህበካ። እግዚኣብሔር ኣምላኽ ሓሊፍካ ስለ ትሰርሕ፣ እግዚኣብሔር ኣምላኸይ ሓሊፍካ ስለ ትገብር፣ እግዚኣብሔር ኣምላኸይ ሓሊፍካ፣ ሃሌሉያ፣ ነገራትና፣ ሃሌሉያ፣ ስለ ተጸብቕ ኣመስግነካ ኣለኹ። ክብጻሕ ዘለዎ ህዝቢ ስለ ትበጽሕ ኣመስግነካ ኣለኹ። ኣሜን። ክፍወስ ዘለዎ ህዝቢ ስለ ትፍውስ ኣመስግነካ ኣለኹ። እግዚኣብሔር ኣምላኸይ ክብሪ ይበካ፣ ክብሪ ይበካ ኣምላኸይ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እስኪ በሎ፣ እግዚኣብሔር ይባረኽ። ተመስገን ኣምላኽና፣ ተመስገን ኣምላኽና፣ ተመስገን ኣምላኽና። ሃሌሉያ፣ ጎይታ ተመስገን። ጎይታ ልዕል በል፣ ጎይታ ልዕል በል፣ ጎይታ ልዕል በል፣ ጎይታ ልዕል በል፣ ጎይታ ልዕል በል። ሃሌሉያ፣ ሃሌሉያ። ከይኮነ ከሎ መስግነካ ኣምላኸይ ንበሎ። ከይኮነ ከሎ ደቂ ህዝበይ ተበጺሖም ክርእየ ንበሎ። ከይኮነ ከሎ፣ ሃሌሉያ፣ ኣዴታት ኣቦታት ተጸናኒዖም ክርእየ ንበሎ። ሃሌሉያ። ኣሜን፣ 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 ኣሜን። ክርእየ ንበሎ። ሃሌሉያ። ኣምላኸይ ንብዙሓት ድማ፣ ሃሌሉያ፣ ተዛሪብካ ክርእየ። ሃሌሉያ። ካብ ብዘለዎ ነገር ኢድካ ኣውፂኣቶም ክርእየ ንበሎ። ሃሌሉያ። ተመስገን ኣምላኸይ፣ ተመስገን ኣምላኸይ። ተባረኽ ኣባ፣ ተባረኽ ኣባ፣ ተባረኽ ኣባ፣ ተባረኽ ኣባ፣ ተባረኽ ኣባ። ሃሌሉያ። እግዚኣብሔር ኣምላኽና፣ እግዚኣብሔር ዓቢ ኢኻ፣ እግዚኣብሔር ልዑል ኢኻ፣ እግዚኣብሔር ተመስገን፣ ተመስገን ኣምላኸይ፣ ተመስገን ኣምላኸይ፣ ተመስገን ኣምላኸይ። ይባርኸካ ኣለኹ፣ ይባርኸካ ኣለኹ። በዚ መንፈስ እዚ እግዚኣብሔር ይባረኽ። ክብሪ ንስሙ ይኹን። ንኣምላኽና ክንባርኾ ኢና፣ ንኣምላኽና ክንውድሶ ኢና፣ ንኣምላኽና ክነመስግኖ ኢና። እግዚኣብሔር ይባረኽ። ሃሌሉያ፣ ጎይታ ተመስገን። ንጸሎትና ዘይትንዕቕ ኣቦ ስለ ዝኾንካ ባርኸካ ኣለኹ። ተመስገን ጎይታ። ንድምፂ ጸሎትና ጎይታ ትሰምዖ። ኣብ ግዜኡ ድማ ኩሉ እግዚኣብሔር ኣምላኸይ ሰናይ ስለ ትገብሮ ወኣምላኸይ ምሳና ስለ ዘለኻ ኣብዚ ቦታ እዚ ሃሌሉያ ተመስገን እብለካ ኣለኹ። መንፈስ ቅዱስ ኣታ ትረድእ፣ ኣታ ትድግፍ፣ ኣታ ተጸናንዕ፣ ኣታ ትፍውስ። ሃሌሉያ። ምሳና ስለ ዘለኻ እባርኸካ ኣለኹ። እግዚኣብሔር ኣምላኸይ፣ ተሪፉ ደሎ ግዜና ኩሉ ንስኻ ሕለፎ። ኣብ ነፍሲ ወከፍ ዘሎ ሰብ ስለ ዝተንከፍካ መስግነካ። እግዚኣብሔር ኣምላኸይ፣ ተሪፉ ደሎ ግዜና ኩሉ ንዓኻ ነረክበካ ብሽም የሱስ፣ ኣሜን። ሃሌሉያ፣ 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 ሃሌሉያ። ቅዱሳን፣ ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኹላኻትኩም ይኹን። ቤቴል ቤተ ክርስቲያን ላስ ቬጋስ፣ ኩላኻትኩም ብመንፈስ ሓቢርና ንኣምላኽ ከነምልኾ እግዚኣብሔር እዚ ደገ እዚ ስለ ዝኸፈተልና ንኣምላኽ ነመስግኖ። ኣብቲ ዘለኹሞ እግዚኣብሔር ኣምላኽ ብጸጋ፣ ብሓይሉ፣ ብበረኸቱ እግዚኣብሔር ኣምላኽ በቃ የጎልብብኩም። እስኪ እግዚኣብሔር ይባረኽ። ዕድል ክበኩም እየ። እግዚኣብሔር ኣምላኽ እዚ ኣጋጣሚ እዚ ከፊተልና ኣሎ እሞ ነቶም ክሰምዑ ትደልይዎም ኣብዚ ኣገልግሎት እዚ ተሳቲፎም ናይ እግዚኣብሔር በረኸት፣ ናይ እግዚኣብሔር ጸጋ ክካፈሉ ትደልዮም ኣሕዋትናን ኣሓትናን ሸር ግበርዎም። የዕሩኽትኹም፣ መሓዝትኩም፣ ቤተሰብኩም ወንጌል ክሰምዑ፣ ብስራት ክሰምዑ፣ ምድሓን ኣምላኽ ክሪኡ እትደልይዎም ሰባት፣ ኣምላኽ ዝተመስገነ ይኹን። እግዚኣብሔር ይባረኽ። ሸር ግበርዎ ኢኹም ኣብቲ ዘለኹሞ። እግዚኣብሔር ይባረኽ። ካብ ኩሉ ኩርናዓት ዓለም ነቲ ኣምላኽ ዝሃበና ጸጋ ኣሚንኩም ትስዕቡና፣ ትከታተሉና ዘለኹም ኩልኻትኩም ቅዱሳን ኣሕዋትና፣ እግዚኣብሔር ኣብዚሑ ኣብዚሑ ይባርኽኩም። ኣዚና ኣዚና በቃ ስለኹም ንኣምላኽ ነመስግኖ። ምትብባዕኩም፣ ጸሎትኩም፣ ደገፍኩም ኩሉ ግዜ ስለ ዘድልየና በዚ ነገር እዚ እግዚኣብሔር ይባረኽ። ከይሰልከኹም ኣብ የማንና ኾንኩም እግዚኣብሔር ይባረኽ። ነቲ ኣምላኽ ዝሃበና ዕዮ ክንፍጽም ክትድግፉና ብምሕረት ኣምላኽ ንሓተኩም። እግዚኣብሔር ይባረኽ። ሃሌሉያ። ኣመስግንዎ ንጎይታ፣ ኣመስግንዎ። እግዚኣብሔር ይባረኽ። መስዋዕቲ ምስጋና፣ መስዋዕቲ ምስጋና ንእግዚኣብሔር ነቕርበሉ እስከ። ሃሌሉያ። እግዚኣብሔር ይባረኽ። እቲ መስዋዕቲ ምስጋና ዘቕርበለይ የኽብረኒ ኢሉ፣ እቲ ንመገዱ ዝጥንቀቐላ ድማ ምድሓነይ ክርኢ ኢሉ። እስኪ መስዋዕቲ ምስጋና ካብ ኣባይትና፣ ኣብ ስራሕ ዘለኹም፣ ኣብ መገዲ መኪና ትዝውሩ ዘለኹም፣ ኣብ ዘለኹም ኾንኩም ንእግዚኣብሔር ዝኸውን ናይ ምስጋና መስዋዕቲ፣ ንእግዚኣብሔር ዝኸውን ናይ ምስጋና ኣምልኾ፣ ንእግዚኣብሔር ዝኸውን መስዋዕቲ፣ ሃሌሉያ፣ ኣቕርቡ። እግዚኣብሔር ይባረኽ። ሃሌሉያ። እግዚኣብሔር ነመስግነካ ኣለና፣ ንባርኸካ ኣለና። እግዚኣብሔር፣ እዚ ዕድል እዚ ስለ ዝሃብካና፣ ህይወት ሂብካና፣ እስትንፋስ ሂብካና። ምዉታን ኣየመስግኑኻን እዮም ተባሂሉ ተጻሒፉ ኣሎ። ንዓና ግን ደው ኢልና ከነመስግነካ፣ ኣብ ቅድሚ ህልውናኻ ክንመጽእ እዚ ዕድል እዚ ስለ ዝሃብካና ንባርኸካ ኣለና። ኣሕዋተይ፣ እዚ ሰዓት እዚ ስለ ሃገርናን ደቂ ህዝብናን ንጸልየሉ ግዜ እዩ። ኣምላኽ ዝተመስገነ ይኹን። እቲ ምድሓን ኩሎም ህዝብታት ዝደሊ ኣምላኽ። ስለምንታይ ኢና ንሃገርና ንጽሊ? ስለምንታይ ኢና ንህዝብና ንጽሊ? ስለምንታይ ኢና ንኹሎም ብሄራትና ንጽሊ እንድሕር ኢልኩምኒ፣ እቲ ዝዓበየ ስእሊ እናረኣና፣ ኣምላኽሲ ካብ ኩሎም ህዝብታት፣ ካብ ኩሎም ዓሌታት ዝድሕኑ ሰባት ይደሊ። ሃሌሉያ። ኣምላኽሲ ምድሓን ደቂ ህዝብታት ስለ ዝደሊ፣ ስለ ነገስታት ተጸለና፣ ስለ ሃገር ተጸለና፣ ስለ ምሕደራ ተጸለና፣ ስለ ኣቦታት ተጸለና፣ ስለ ኣዴታት ተጸለና። እቲ ዕላማ እግዚኣብሔር ዝድሕኑ ሰባት ክህበና ምእንቲ። ሃዲና ብዘይ ህውከት ንኣምላኽ እንዳምለኽናስ ወንጌል ክንሰብኽ፣ ቤተ ክርስቲያን ኣብ ሃገር፣ ቤተ ክርስቲያን ኣብ ከተማ፣ ቤተ ክርስቲያን ኣብ ኣውራጃታት፣ ቤተ ክርስቲያን ኣብ ቤተሰባት ሲ ናይ ኣምላኽ ድምፂ ኮይና ክትገሃድ፣ ድምፂ ብስራት ከተመሓላልፍ፣ ድምፂ ምድሓን ከተመሓላልፍ፣ ድምፂ መጽንናዕ ከተመሓላልፍ ሲ እግዚኣብሔር ኣምላኽ በቃ ብኹሉ ነገር ክረድኣና። ሃሌሉያ። ኣቱም ኣሕዋተይ፣ ስለታ ምድርናን ስለ ህዝብናን ክንጽሊ ኢና። እግዚኣብሔር ኣምላኽ ዝተመስገነ ይኹን። ቅድሚ ኩሉ እዚ ይጸለ ኢሉ ንጽሊ ኣለና። ስለ ነገስታት፣ ስለ መኳንንቲ፣ ስለ ኩሎም መራሕቲ ኣብ ሓላፍነት ዘለዉ ኣምላኽ ዝተመስገነ ይኹን። ጽቡቕ ዝገብሩን ጽቡቕ ዘይገብሩን ስሊኣቶም ከነማልድ ኢና። ኣምላኽ ንሓጢኣተኛታትን ንጻድቃንን ፀሓይ ዘብርቕ ኣምላኽ እዩ። የሱስ ክመውት ከሎ ንዓመፀኛን ነቲ ጽቡቕ ዝገብርን ነቲ ብዙሕ ሓጢኣት ዝገበረን ነቲ ውሑድ ሓጢኣት ዝገበረን ንኹሉ ሞይቱ እዩ። ስለዚ ንዓታቶም እውን ደገ ምድሓን ክኽፈተሎም፣ ኣሜን። ናይ ንስሓ ዕድል ክወሃቦም እግዚኣብሔር ኣምላኽ ብኢየሱስ ክርስቶስ ስም እግዚኣብሔር ንጽሊ ኣለና። ናይ ንስሓ ዕድል ክትህቦም እግዚኣብሔር ኣምላኸይ ምሕረት ክትህቦም እግዚኣብሔር ኣምላኸይ ካብ ዘለዎ ጸልማት፣ ካብ ዘለዎ ክሕደት፣ ካብ ዘለዎ እግዚኣብሔር ክፉእ ነገር ከተውፅኦም። ኣሜን። ወኣምላኽ ይከኣለካ እሞ ንንስሓ ዕድል ክትህቦም እግዚኣብሔር ኣምላኸይ ነቲ ዝገበርዎ ኣበሳን በደልን እግዚኣብሔር ምሕረት ክትገብር፣ ንዓይ ንሓጢኣተኛ ከም ዝመሓርካ፣ ንኹሎም እቶም ቅዱሳን ኣብ ዓለም ዘለዉ ምሕረት ከም ዝገበርካ እግዚኣብሔር ኣምላኸይ ሕጂ ድማ ነዞም ኣብ ምድርና ኣብ ሓላፍነት ተቐሚጦም ዘለዉ እግዚኣብሔር ኣምላኸይ ብኢየሱስ ክርስቶስ ሕያው ስም ናይ ምሕረት ኢድካ ኣብ ልዕሊኦም ክትዝርጋሕ እሞ ወእግዚኣብሔር ንንስሓ ዕድል ክትህቦም፣ ምሕረት ክትህቦም፣ ምድሓን ኣባታቶም ክጅምር፣ ምድሓን ኣብ ቤቶም ክጅምር፣ ኣሜን። ምድሓን ኣብ ደቆም ክጅምር እግዚኣብሔር ኣምላኸይ ኣብ ኩለን ከተማታትና፣ ኣብ ኩለን ኣውራጃታትና፣ ኣብ ኩሎም ዓሌታትና እግዚኣብሔር ዘለዉ ኣብ ስልጣን ዘቐመጥካዮም እግዚኣብሔር ኣምላኸይ፣ ነገር ግን ኣብ ዓመፃ ዘለዉ፣ ነገር ግን ኣብ ጸልማት ዘለዉ፣ ነገር ግን እግዚኣብሔር ኣምላኸይ ኣብ ክፉእ ኩነታት ዘለዉ እግዚኣብሔር ኣምላኸይ ልዕሊ ኩሉ ምሕረት ንልምን ኣለና። ኣሜን። እግዚኣብሔር ኣምላኸይ ከም ህዝቢ ድማ እግዚኣብሔር ለውጢ ናይታ ምድሪ ንጽሊ ኣለና። ኤርትራሲ ፍትሒ ዘለዋ እግዚኣብሔር ኣምላኸይ፣ ባይቶ ዘለዋ እግዚኣብሔር ኣምላኸይ፣ ሕጊ ዘለዋ እግዚኣብሔር ኣምላኸይ፣ ሰብ ዝኸብረላ እግዚኣብሔር ኣምላኸይ፣ ሰብ እቲ ንስኻ ዝሃብካዮ ነፃነት ዝለማመደላ፣ ክሰርሕ፣ ክመሃር፣ ክዓቢ፣ ከምልኽ ወእግዚኣብሔር ኣምላኸይ እቲ ሰብ ክገብሮ ዝኽእል ነገር ክገብር ምእንትሲ ነፃነት ናይ ሰብ ዘለዋ ምድሪ ክትከውን። ኣሜን። እግዚኣብሔር ኣምላኸይ ብፍርሃት ዝኣትውላን ዝወፅላን ደቂ ህዝብና መዓልትታት ከብቅዓ። ኣሜን። እግዚኣብሔር ኣምላኸይ ካብ ከተማ ናብ ከተማ፣ ካብ ዓዲ ናብ ዓዲ፣ ካብ ሃገር ናብ ሃገር ዝገሽሉ እግዚኣብሔር ከም ኩሉ ሃገራት እግዚኣብሔር ኣምላኸይ ፍትሒ ዝነገሳ ምድሪ ክትከውን፣ ጽድቂ ዘለዋ ምድሪ ክትከውን፣ እተን ተዓጽየን ዘለዋ ቤተ ክርስቲያናትና ክኽፈታ፣ እቶም ንልዕሊ ዓሰርተታት ዓመታት ተኣሲሮም ዘለዉ ናይ እምነት እግዚኣብሔር ኣምላኸይ ኣገልገልቲ ኣመንትን እግዚኣብሔር ኣምላኸይ ናይ ኩሉ ዓይነት እምነት እግዚኣብሔር ኣምላኸይ እቶም ናይ ሕልና እሱራት እግዚኣብሔር ተፈቲሖም እግዚኣብሔር ኣምላኸይ ሰብ ሓሳቡ፣ ሰብ እቲ ምርድኡ፣ ሰብ እቲ ዘለዎ መርገጽ ብነጻነት ዝገልጸላ ምድሪ ክትከውን እግዚኣብሔር ኣምላኸይ። ኣሜን። ንስኻ ሰባት ክትሸይም ከለኻሲ ነቲ ሰብ ክጭቁንዎ ምእንቲ ይኮንካን ነቲ ዓመፀኛ ክቐጽዕዎ። እግዚኣብሔር ኣምላኸይ እቶም መራሕትና ባዕሎም ዓመፀኛታት ተኾይኖም ግን እግዚኣብሔር ኣምላኸይ ሳኦል ምስ በደለ፣ ሳኦል ምስ ዓመፀስ ዳዊት ኢኻ ሂብካ። እግዚኣብሔር ኣምላኸይ ከም ዳዊት ዝኣመሰሉ ወእግዚኣብሔር ኣምላኸይ ኣብ ኣእዳዎም ደም ዘየለ እግዚኣብሔር ፍርሃትካ ዘለዎም ሰባት ነታ ምድሪ እቲኣ ከተልዕል። ኣሜን። ቅንኣትካ ዝኾኑ ሰባት ነታ ምድሪ እቲኣ ከተልዕል። ኣሜን። እግዚኣብሔር ንቤተሰባት ምትርኻብ ክኸውን፣ ነቦታት ፈውሲ ክኸውን፣ ነዴታት ፈውሲ ክኸውን፣ ልዕሊ ኩሉ ድማ ነቶም መጽለሊ ዝሰኣኑ መንእሰያት፣ ዘመናቶምን ዓመታቶምን ኣብ ዘይጠቅም ዝብላዕ ዘሎ መንእሰያት፣ ወእግዚኣብሔር ፈቐድኡ ተበቲኖም ዘለዉ መንእሰያት ኤርትራ፣ ንዓታቶም ድማ እግዚኣብሔር ኣምላኸይ ዘመን ክትቦም፣ እግዚኣብሔር ኣምላኸይ ዕድል ክትቦም ንጽሊ ኣለና። ኣሜን። ብኢየሱስ ክርስቶስ ስም ምድርና ሽግርናን መከራናን ብዙሕ እዩ። ኣብ ህዝብና እግዚኣብሔር ኣምላኸይ ብኩሉ ጸበበና፣ ብኩሉ ዝተገፋዕና፣ ብኩሉ ዝተጨነቕና ህዝቢ ኢና እሞ ሎሚ እግዚኣብሔር ከምተን ግፉዓት መሲለን ዝተረኣያኻ ኣባጊዕ ደቂ እስራኤል ዝደንገጽካለን፣ ሎሚ ድማ እግዚኣብሔር ንደቂ ህዝብና ክትድንግጽ፣ ንደቂ ህዝብና ክትርሕርሕ ንልምነካ ኣለና። ኣሜን። እግዚኣብሔር ብቑዓት መራሕቲ ኣተንስእ። ወእግዚኣብሔር ኣምላኸይ ድንጋጽ ዘለዎም፣ ክብርታትካ ዘለዎም መራሕቲ ኣተንስእ። ኣሜን። ካብ ምድርና እግዚኣብሔር ደም ምፍሳስ የብቅዕ፣ ምብትታን የብቅዕ፣ ጸልማት ኣሜን። የብቅዕ። እግዚኣብሔር እዚ ክትገብር ትኽእል እሙን ኣምላኽ ኢኻ እሞ ነመስግነካ ኣለና። ኣሜን። ጎይታ በዚ ሰዓት እዚ በዚ መስኮት እግዚኣብሔር ኣምላኸይ ናይ ፌስቡክ ዝከታተሉና ዘለዉ ስለ ህዝብኻ ድማ ይጸሊ ኣለኹ። እግዚኣብሔር ኣምላኸይ ሕቶታቶም ክትምልስ፣ እግዚኣብሔር ኣምላኸይ ዝኾነ ይኹን ዓይነት ሕቶ ኣብ ውሽጢ ኣባይቶም፣ ኣብ ህይወቶም፣ ኣብ ደቆም፣ ኣብ ሓዳሮም ዘሎ እግዚኣብሔር ኢድካ ንምድሓን ሓጻር ስለ ዘይኮነት ብኢየሱስ ክርስቶስ በዚ ሰዓት እዚ ብእምነት ይጸሊ ኣለኹ። ኣእዳውካ ክድህስሶ እግዚኣብሔር። ካብ ቤቴል ቤተ ክርስቲያን ክጅምር እግዚኣብሔር ኣቦታት ኣብ ኤርትራ፣ ኣብዚ ቤተ ክርስቲያን ዘለዉ፣ ኣዴታት ኣብዚ ቤተ ክርስቲያን ዘለዋ፣ መንእሰያት ኣብዚ ቤተ ክርስቲያን ዘለዉ፣ ህፃውንቲ ኣብዚ ቤተ ክርስቲያን ዘለዉ እግዚኣብሔር መለኮታዊ ምትንካይ ክኸውን በዚ መዓልቲ እዚ። ኣብ ድኻም ዘለዉ ክብርትዑ እግዚኣብሔር ኣምላኸይ፣ ኣብ ውድቀት ዘለዉ ክትንስኡ እግዚኣብሔር ኣምላኸይ፣ ኣብ ምግልጋል ዘለዉ ሓይሊ ክወሃቦም እግዚኣብሔር፣ ጸጋ ክወሃቦም እግዚኣብሔር ኣምላኸይ፣ ብዝተፈላለየ ምኽንያት ኣብ ጭንቀት ዘለዉ እግዚኣብሔር ክወፁ ካብቲ ጭንቀት፣ ብዝኾነ ይኹን ዓይነት ኣብ ዝኾነ ይኹን ታኼላ ዝኣተው ብኢየሱስ ስም ምውፃእ ክኾነሎም ይጽሊ ኣለኹ። እግዚኣብሔር ጎይታ ሰራዊት ብኢየሱስ ስም ነታ ዝሓዘነት ነፍሲ፣ ዝተጨነቐት ነፍሲ እግዚኣብሔር በዛ ሰዓት እዚኣ ኣምላኽ ክረድኣኒ ኢላ ትጽበ፣ ሎሚ መንፈስካ ክትንክያ ይጽሊ ኣለኹ። እግዚኣብሔር ጎይታ ሰራዊት ኣብ ኩሉ ኩርናዓት ዓለም ዝተጨነቐት እግዚኣብሔር ዝጸበባ ነፍሲ ብኢየሱስ ክርስቶስ ሕያው ስም ካባኻ እግዚኣብሔር ኣምላኸይ ምድህሳስ ክኸውን፣ ካባኻ እግዚኣብሔር ኣምላኸይ ምብጻሕ ክኸውን። እግዚኣብሔር ተጸበዮ ሓብተይ፣ እግዚኣብሔር ተጸበዮ። ኣምላኽ ዝረድእ እዩ። ኣምላኽ ዝድግፍ እዩ። ኣምላኽ ዘሳግር እዩ። ኣምላኽ ዘልዕል እዩ። ኣምላኽ ኣይረስዕን እዩ። ሃሌሉያ። እግዚኣብሔር ኣምላኸይ ይጽሊ ኣለኹ። ብኢየሱስ ክርስቶስ ስም ፋይናንሻሊ ክራይሲስ ዘለዎም እግዚኣብሔር ኣብቲ ፋይናንሻሊ እግዚኣብሔር ህይወቶም እግዚኣብሔር ጣልቃ ክትኣቱ፣ እግዚኣብሔር ኣምላኸይ ኣብ ጥዕንኦም ጣልቃ ክትኣቱ፣ ኣብ ኣገልግለቶምን ኣብ ህይወቶምን ብደቆም ዝሽገሩ እግዚኣብሔር ኣምላኸይ ወእግዚኣብሔር በዚ ሰዓት እዚ ስፐሲፊክሊ እግዚኣብሔር ኣብ ደቆም እግዚኣብሔር ኣብ ድራግ ኣትዮም ብዛዕባ ደቆም እግዚኣብሔር ዝጭነቑ እግዚኣብሔር ካብ መገድኻ ዝወፁ ጾር እዚ ዘለዎም ጎይታ መንፈስ ቅዱስ ነዚ ናብ ሓሳባተይ ናብ መንፈሰይ ካብ ኣምጻኻዮ ብኢየሱስ ክርስቶስ ሓይልኻን ቅብኣትካን ስለቶም እግዚኣብሔር ኣምላኸይ ካብ መገድኻ ወፂኦም ዘለዉ ደቆም ስፐሲፊክሊ ኣብ ድራግ ዝኣተው እግዚኣብሔር ኣምላኸይ ስሊኦም ብፍርሃት ስሊኦም ብጭንቀት ዘለዉ ቤተሰብ ሎሚ እግዚኣብሔር ጣልቃ ክትኣቱ ብኢየሱስ ክርስቶስ ስም እዚ ናይ ኣጋንንቲ ስራሕ እዚ ናይ ጸልማት ስራሕ ካብ ልዕሊኦም ክስበር ይጽሊ ኣለኹ። በኢየሱስ ክርስቶስ ስም ይሰበር እብል ኣለኹ። በኢየሱስ ክርስቶስ ስም ይሰበር እብል ኣለኹ። ምንጋፍ ይኹነሎም። ከምቲ ዳዊት ዝበለ መጻወድያ ተበትከ ንሕና እውን ኣምለጥና ዝበለ ሎሚ እግዚኣብሔር ነዞም መንእሰያት እዚኣቶም ምምላጥ ይኹነሎም። እግዚኣብሔር ኣምላኸይ ምምላጥ ይኹነሎም። ብኢየሱስ ክርስቶስ ስም ንወድኻ ምምላጥ ይኹነሉ፣ ንጓልካ ምምላጥ ይኹነላ፣ ንወድኺ ምምላጥ ይኹነሉ፣ ንጓልክ ምምላጥ ይኹነላ። ሎሚ መጻወድያ ዘበለ ይበተኽ። ንዖም ዝተዳለወ መጻወድያ፣ ንዖም ዝተዳለወ መጻወድያ በኢየሱስ ክርስቶስ ሕያው ስም በቲ ስልጡንን ሓያል ስም መጻወድያ ዘበለ ይሰበር። መጻወድያ ዘበለ ይሰበር እብል ኣለኹ። መጻወድያ ዘበለ ይሰበር እብል ኣለኹ። ብኢየሱስ ክርስቶስ ሕያው ሽም እግዚኣብሔር ኣምላኽና ነመስግነካ ኣለና። ባርኽ፣ ምስጋና ዝግብኣካ፣ ኣምልኾ ዝግብኣካ፣ ውዳሴ ዝግብኣካ ኣምላኽ ኢኻ እሞ ልዕሊ ኩሉ ክበር ንብለካ ኣለና። ኢየሱስ ክርስቶስ ሕያው ሽም ኣሜን። ስም እግዚኣብሔር ኣምላኽ ዝተመስገነ ይኹን። እንደገና ቤተሰብና ቤቴል ቤተ ክርስቲያን መዋርስና ብክርስቶስ ኣሕዋትናን ኣሓትናን ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን። ኣምላኽ በዛ ሰንበት እዚኣ ከምዚ ዓይነት እዚ ደገ ስለ ዝኸፈተልና ነመስግኖ። መተንባህታ ኣለዋኒ ንዓታተን ክዛረብ እየ። ኣምላኽ ዝተመስገነ ይኹን። ኦገስት 31 ጀሚርና ስጋብ ሰፕተምበር 6 እቲ ሃገራዊ ዓመታዊ ናይ ጾምን ጸሎትን ብሕብረት ምስተን ኣብ ደገ ዘለዋ ካልኦት ቤተ ክርስቲያናት ብሓደ መንፈስ ኮንና ስለ ህዝብናን ስለ ሃገርናን ኣብ ውሽጢ ዘለዉ፣ ኣብ ደገ ዘለዉ፣ ኣብ እስር ቤት ዘለዉ፣ ኣብ መከራ ዘለዉ፣ ኣብ ሕማም ዘለዉ ስለ ህዝብና ንጽልየሉ ግዜ እዩ። ስለዚ ኣምላኽ ዝተመስገነ ይኹን። ኣብቲ ዘለናዮ ኮይንና ብጾም ናብ ኣምላኽ ክንቀርብ ኢና። ጾም ኣውጁ ተባሂሉ ተጻሒፉ ኣሎ እሞ ቤተ ክርስቲያን ጾም ትእውጅ ኣላ። ስለዚ እግዚኣብሔር ይመስገን ከም ሕጊ ዘይኮነስ ብጸጋ ብውሳኔ ኣብ ቅድሚ ጎይታ ኩልኻትኩም ብጾም ናብ እግዚኣብሔር ክትቀርቡ ጎይታ ምሕረቱን ሓተኩም ኣለኹ። ምሸት ድማ እግዚኣብሔር ኣምላኽ ዝተመስገነ ይኹን። ሶኒ፣ ሰሉስ፣ ረቡዕ ናይ ጸሎት ግዜ ክኾነልና ናይ ኣምላኽ ዝተመስገነ ይኹን። ከምኡ ድማ ሓሙስ ናይ ደቅና ስለ ዝኾነ ደቅና ኣብ ጸሎት ክህልዉ እዮም። ኣብ መወዳእታ ቀዳም ምሸት መዛዘሚ ናይቲ ጾምን ጸሎትን ልክዕ ሰዓት 7 ክንገብር ኢና። ኣምላኽ ዝተመስገነ ይኹን። ስለዚ ኣርባዕተ ግዜ ክንራኸብ ኢና። ሶኒ፣ ሰሉስ፣ ረቡዕ። ደቅና ሓሙስ ክራኸቡ እዮም። ዓርቢ በብግልና ክንጽሊ ኢና። ቀዳም ግና ኩላትና ብሕብረት ኮይንና ምሸት ማለት ኢና ብጸሎት ክንራኸብ ኢና። ሰንበት ከምዚ ሕጂ ድማ ከነመስግን ኢና። ኣምላኽ ዝተመስገነ ይኹን። ስለዚ ኣብ ኣጀንዳና ንሓዞ፣ ንጸሊ፣ ገጽ ኣምላኽ ንድለ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ካልኣይ መተንባህታ ኣገልግሎትና፣ እግዚኣብሔር ኣምላኽ ዝተመስገነ ይኹን። ቤተ ክርስቲያን ኣገልግሎት ክትሰርዕ ከላ ነቲ ኣገልጋሊ ኣብ ቤተ ክርስቲያን ዘሎ ቅድም፣ ብድሕሪኡ ድማ ነቶም ኣባላታ፣ ነቶም ሓደሽቲ፣ ነቶም ኣብ ደገ ዘለዉ ክድሕኑ ዘለዎም ማለት እዩ። ስለዚ ኣብዚ ግዜ እዚ ንሕና ኣክቲቭሊ ኣብቲ ቤተ ክርስቲያን ዘዳለወቶ ክንሳተፍ ተኽኢልና ሰባት ከነእቱ፣ ዘይክኢልና ግና እሙናት ኮይንና ኣብቲ ናይ ቤተ ክርስቲያን ኣገልግሎት ከነገልግል። ብዙሕ ግዜ ይብለኩም እየ፣ ምእከብ ኔርና፣ ናይ ምእካብ ዕድል ስኢንና ኣለና። እዚ ግዜ እዚ ተፈቒዱልና ኣሎ። ምናልባት እዚ ኸኣ ዝሰኣነሉ ግዜ ክመጽእ ይኽእል እዩ እሞ፣ ፎር ግራንትድ ኣይትውሰድዎ ይብል። ብፍላይ እቶም ኣገልገልቲ፣ ኣብ ቤተ ክርስቲያን ዘለኹም ኣገልገልቲ፣ ኣብቲ ናይ ቤተ ክርስቲያን ኣገልግሎት ዘይትሳተፉ ዘለኹም፣ ጽባሕ ንግሆ ምስ ወግሐ፣ ምስ ተኸፍተ ቤተ ክርስቲያን ኣብዚ መድረኽ ክንመጽእ ኢና ከይትብሉ። ኣብዚ ናይ ጸበባ እዚ፣ ኣብዚ ናይ መከራ ግዜ ደው ኢልና ብሓደ ግዜ ኮይንና ከነገልግል ኣለና። ኣምላኽ ዝተመስገነ ይኹን። እሙንነትና ዝፍተሸሉ፣ እሙንነትና ዝረኣየሉ እዩ። ኣምላኽ ዝተመስገነ ይኹን። ቀሊል እዩ። ኩሉ ነገር ምስ ተኸፍተ ኣብ መድረኽ ወጺኻ ክትሰብኽ፣ ክትጸሊ፣ ክትመርሕ። ስለዚ ቤተ ክርስቲያን ኣትሪራ ተተሓሳስብ ኣላ። እግዚኣብሔር ይባርኽኩም። ኣምላኽ ዝተመስገነ ይኹን። ዝሓለፈ እዋን መጽሓፍ ቅዱስ ዝሽየጥ ኦርደር ጌርና ኔርና። እግዚኣብሔር ይመስገን፣ ዋጋታት ናይቲ መጽሓፍ ቅዱስ ብምሉኡ ኣዳሊናዮ ኣለና። ኣብቲ ናይ ቤተ ክርስቲያን ቫይበር ፖስት ክንገብሮ ኢና ሎመዓልቲ። ኩላኻትኩም መጽሓፍ ቅዱስ ክትገዝኡ እትደልዩ፣ ሓውና የኖክ ማለት እዩ፣ ናይ ቤተ ክርስቲያን ኣገልጋሊ ኣብ ክፍሊ መሪሕነት ማለት እዩ። እግዚኣብሔር ይባረኽ። ካብኡ ነቲ መጽሓፍ ቅዱስ ክትወስድዎ ትኽእሉ ኢኹም። ኦርደር ጌርኩም ክንደይ መጽሓፍ ቅዱስ ከም እትደልዩ፣ እንታይ ዓይነት መጽሓፍ ቅዱስ ከም እትደልዩ ምስ ሓውና ሄኖክ ክትራኸቡ ኢኹም። ኣምላኽ ዝተመስገነ ይኹን። ኣብ መወዳእታ ናብ ቃል ኣምላኽ ቅድሚ ምስጋርና ንኣምላኽ ብመባእናን ብዕሽርናን ከነኽብሮ ኢና። ኣብ ዘለናዮ ኮይንና እቲ ንኣምላኽ ኢልና ዘደላናዮ ካብቲ ዝሃበና ዕሽር ማለት እዩ። ንዑ ፈሊና ኣብ ፖስታ ክነእትዎ ኢና። ናይ ፍታው ህያብና ንጎይታ ኢልና ክንህቦ ዝፈተና መባእና ድማ ኣብ ፖስታ ክነእትዎ ኢና። እግዚኣብሔር ይመስገን። ኩላትና ኣባላትን ኣገልገልትን ቤቴል ቤተ ክርስቲያን እቲ መባእናን ዕሽርናን ናብቲ መኽዘን ናይ ቤተ ክርስቲያን ክንሰዶ ብፖስታ፣ ማኒ ኦርደር ወይ ድማ ብቸክ ጌርና ነተሓሳስበኩም። እግዚኣብሔር ይባረክ። ጎይታ የሱስ ይባርክኩም። ኣሜን። ኣምላኽ ዝተመስገነ ይኹን። ናብ ትምህርትና ክንከይድ ኢና። ክብሪ ንጎይታ። ኣዝዩ ግሩም ዝኾነ ትምህርቲ ንመሃር ኣለና። ብፍላይ እቲ ትምህርቲ ጽቡቅ ጌርና እንተተኸታቲልናዮ፣ ኤኒታይም ኬድኩም ክትሰምዕዎ፣ ኤኒታይም ኬድኩም ክትርእይዎ ድማ ስለ ትኽእሉ፣ እቲ ትምህርቲ ተኸታታሊ ስለ ዝኾነ ክትስዕብዎን ክትከታተልዎን ይሓተኩም። እግዚኣብሔር ይባረኽ። ኣምላኽ ዝተመስገነ ይኹን። ኣብ ዝሓለፈ ሰሙን ሓድሽ ኣርእስቲ ጀሚርና፣ ብዛዕባ ምዕባይ ዝብል እዩ። እቲ ቀንዲ ክፍሊ ንባብና ናይዚ ትምህርትና ኣብ ዘፍጥረት 26 the whole chapter ኮይኑ ማለት እዩ። ካብኡ ገለ መምርሒታት ወይ ድማ ዘይልወጡ ሕግታት ኣብ ሓድሽ ኪዳን ኣብ ብሉይ ኪዳን ዝዓዩ ሕግታት ናይ ህይወት ዘድልዩና ድማ ዕዉት ክርስትናዊ ህይወት፣ ዕዉት ዝኾነ ኣገልግሎት፣ ዕዉት ዝኾነ ናብራ፣ ዕዉት ዝኾነ ሓዳር፣ ዕዉት ዝኾነ ቢዝነስ ክንመርሕ፣ ኣብ መሪሕነት ኣብ ሃገር እውን እንተሃለና፣ ኣብ ዝኾነ ይኹን ዓይነት ዕዮ እውን እንተሃሊና፣ ኣምላኻዊ ዝኾነ ክብርታት ሒዝና፣ ኣምላኻዊ ዝኾነ ፍልጠት ሒዝና ክንዕወተሉ ንኽእል። ኣገዳሲ ዝኾነ ክጠቕመና ዝኽእል፣ ከርብሓና ዝኽእል ንመሃር ኣለና። እቲ ቀዳማይ ሕጊ ዝረኣናዮ ሕጊ ምቕማጥ ዝብል እዩ። ፕሪንስፕል ስለ ዝኾነ ብጣዕሚ ኣገዳሲ ነገራት እዩ። እቲ ካልኣይ ዝረኣናዮ ሕጊ ድማ ሕጊ ምዝራእን ምዕጻድን ዝብል እዩ። ሳልሳይ ንርእዮ ዘለና ድማ ሕጊ ምዕባይ ዝብል እዩ። ስለዚ ሳልሳይ ሰንበትና ሒዝና ኣለና። እቲ ቀዳማይ ሰንበት ፋውንዴሽን ኣቐሚጥና ነይርና። ትማል ሰንበት ድማ እቲ ክርስቶስ ናይ ኩሉ ነገር ኣብነትና ዝኾነ ኣሰሩ ክንስዕብ፣ ክንክተሎ፣ ንዕኡ ክንመስል፣ ኢሚቴት ክንገብሮ ኣሰር ገዲፍልና ዝኸደ ጎይታና፣ መድሓኒና፣ መምህርና ዝኾነ ኢየሱስ ድማ ኣብዚ ምድሪ እዚ ኮይኑ ብኣርባዕተ ነገራት ከም ዝዓበየ፣ ብኣእምሮ ወይ ድማ ብፍልጠት፣ ብማሕበራዊ ነገር ምስቲ ዘለዎ ማሕበራዊ ሕብረተሰብ፣ ሳልሳይ ድማ ብቑመት ብኣካላዊ፣ ራብዓይ ድማ ብጸጋ ብመንፈሳዊ ነገር። በዞም ኣርባዕተ ነገራት ክርስቶስ ከም ዝዓበየ፣ ነዚኦም ድማ ከም ሞዴል ጌርና ወሲድና ዕዉት ዝኾነ ህይወት ክህልወና፣ ብፍልጠት ብስነ ኣእምሮ ክንዓቢ፣ ካብኡ ሓሊፍና ድማ ብማሕበራዊ ዘለና ነገራት ክንዓቢ፣ እቲ ሳልሳይ ድማ ፊዚካሊ ኣካላዊ ምዕባይ ድማ ከም ዘድልየና፣ ራብዓይ ከኣ መንፈሳዊ ወይ ብጸጋ ምዕባይ ከም ዘድልየና። ስለዚ እቲ ክርስትና ኤክስትሪም ኣይምህረናን እዩ። ክርስትና ልዕሊ ዝኾነ ይኹን መጽሓፍ ቅዱስ እንድሕር ብትኽክል ርኢናዮ፣ ባላንስ ኣንድ ቸኪንግ እዩ ዝምህረና። ህይወትና ባላንስ ክንመርሓሉ ንኽእል፣ ቸክ እናገበርና ክንከደሉ ንኽእል። ኣብ ሓደ ነገር ዝዘጠጠ፣ ናብ ሓደ ነገር ጥራይ ዝኸደ ነገር ኣይምህረናን እዩ እሞ፣ ኣብ ዝሓለፈ እዋን ከመይ ጌርና ብኣእምሮ ክንዓቢ ከም ዝግብኣና፣ ብፍልጠት ክንዓቢ ከም ዝግብኣና፣ መበገሲ ክኾነና ዝኽእል ሓሳባት ርኢና ክነስፍሖ፣ መንፈስ ቅዱስ ክንድቲ ዘብርሃና ድማ ክነብርሆ ኢና። እቲ ካልኣይ ሓሳብ ሎሚ እንሪኦ ድማ ብማሕበራዊ ምዕባይ ማለት እዩ። ኣምላኽ ሓደ ኣምላኽ ኮይኑ ብሰለስትነት ዝግለጽ ኣብ፣ ወልድ፣ መንፈስ ቅዱስ ናይ ሕብረት ኣምላኽ እዩ። ኣምላኽ በዓሉ እዩ። ሕብረት ወይ ድማ ኮሚኒቲ ወይ ድማ ማሕበራዊ ነገር ዝፈጠረ እግዚኣብሔር እዩ። ኣምላኽ በዓሉ ሓደ ኣምላኽ ኮይኑ ስሉስ ኣምላኽ እዩ። ሰብ ክፈጥር ከሎ ድማ በይኑ ገይሩ ኣይፈጠሮን። ቤተሰብ ዝብል ምስ ኣምላኽን ምስ ንሓድሕዱን። ካብኡ እግዚኣብሔር ከተማታትን ምድርን ሃገርን ሕብረተሰብን ፈጢሩ። ስለዚ ብጣዕሚ ኣገዳሲ እዩ። ሰብ ካብ ሕብረተሰብ ወይ ድማ ካብ ማሕበራዊ ናብራ ተፈልዩ ክነብር ኣይክእልን እዩ ኣብዚ ምድሪ እዚ ከሎ። የሱስ ክርስቶስ ምስ ተወልደ ኣብዚ ምድሪ እዚ ሓደ ካብቲ ኣብ ህይወቱ ዕዉት ክገብሮ ዝኸኣለ ኣብ ማእከል እቲ ሕብረተሰብ ኣሰራትን ስምብራታትን እናገደፈ፣ ምልክታት እናገደፈ፣ ምስ ድኻታት፣ ምስ መበለታት፣ ምስ ሓጥኣን፣ ምስ ሃብታማት፣ ምስ ሰበ ስልጣን፣ ምስ ዓበይቲ፣ ምስ ንኣሽቱ፣ ምስቶም ዝቕበልዎ፣ ምስቶም ዝጻረርዎ፣ ምስ ኩሉ ዓይነት ሕብረተሰብ ኢንተርኣክት እናገበረ፣ ምስ ኩሉ እናተዋስአ፣ ምስ ኩሉ ድማ እናነበረ ኣብ ማእከል እቲ ሕብረተሰብ ኮይኑ ዓብዪ ጽልዋ ገይሩ ዝሓለፈ መምህርና እዩ። ስለዚ ንሕና ድማ ኣብ ማእከል ሕብረተሰብ ስለ ንነብር፣ ኣብ ማእከል ሕብረተሰብ ስለ ዘለና፣ እግዚኣብሔር ይመስገን፣ ካብቲ ሓደ ዕላማን ራእይን ናይዚ ቤተ ክርስቲያን ሰብ ብጎይታናን መድሓኒናን ኢየሱስ ክርስቶስ ኣሚኑን ድሒኑን ነቲ ኣምላኽ ዝሃቦ ውህበት ኣለልዩ ንኡ ንምግባር ድማ ተዓጢቑ ኣብ ማእከል ሕብረተሰብን ኣብ ማእከል ወለድኡን ኣርኣያ ዝኸውን ብቑዕ ቤተሰብ ኣምላኽ ንምፍራይ እዩ። ኣሜን። ስለዚ ኣብ ማእከል ሕብረተሰብና፣ ኣብ ማእከል ማሕበረሰብ ክንነብር ከለና ብኹሉ ሸነኽ ጽልዋ እንገብር፣ ብኹሉ ሸነኽ ጽቡቕ እንገብር፣ ስምብራታት ዘለና ሰባት ክንከውን። ስለዚ ነዚ ኣብ ግምት ጌርና ኣብ በዓቲ ክንኣቱ ዘይኮነ፣ ናትና መናድቕ ክንፈልጥ ዘይኮነ፣ ቤተ ክርስቲያን ፍልይቲ ናይ ኣምላኽ ውክልና ዘለዋ፣ ድምፂ ኣምላኽ እተመሓላልፍ፣ መልእኽቲ ሰማይ ዘለዋ፣ ካብ ኩሉ ክብርታት ናይ ደቂ ሰባትን ሃይማኖታትን ፍልይ ዝበለት ኣምላኻዊት ኢንስቲትዩት እያ። ግን ኣብ ማእከል ሕብረተሰብ እያ ትነብር። ኣብ ማእከል እቶም ዝቕበልዋን ኣብ ማእከል እቶም ዘሳደድዋን፣ ኣብ ማእከል እቶም ዝፈትዋን ዝጸልእዋን፣ ኣብ ማእከል እቶም ሰናያት ዝደልዩን ሕማቓት ዝደልዩን እያ ትነብር። ስለዚ ከም ድምፂ ኣምላኽ ኮይና፣ ከም መልእኽቲ ኣምላኽ ኮይና፣ ከም ብርሃን ኣምላኽ ኮይና፣ ከም መበሰሪት ኮይና ክትነብር እግዚኣብሔር ኣብ ማእከል ሕብረተሰብ ዘቐመጣ ኢንስቲትዩት እያ ወይ ድማ ኣካል እያ፣ ውክልና ዘለዋ። ንሕና ድማ ኣካላታ ኢና። ሃዋርያ ጳውሎስ ንሰብ ሮሜ ክምህሮም ከሎ፣ ብፍላይ ምዕራፍ 12ን ምዕራፍ 13ን ቅርብ ኢልና እንድሕር ርኢናዮ፣ ሓደ ኣማኒ ከም ኣማኒ ናይ ክርስቶስ ኣብቲ ቀዳማይ ክልተ ጥቕስታት ምስ ኣምላኽ ከመይ ዝበለ ርክብ ክህልዎ ከም ዘለዎ፣ ምስ እግዚኣብሔር ዘለዎ ርክባት፣ ምስ እግዚኣብሔር ዘለዎ ኣኻይዳን የርኢ። ካብኡ ካብ 3 ድማ ብዛዕባ ርእሱ ዘለዎ ኣመለኻኽታን ብዛዕባ እቲ ኣምላኽ ዝሃቦ ጸጋን ከመይ ክሓስብ ከም ዘለዎ የርእየና። ካብኡ ኣብ ውሽጢ እታ ማሕበር ኮይኑ ከመይ ገይሩ ተቐባቢሉን ተጻዊሩን ብፍቕሪ ከገልግልን ክግልገልን ከም ዘለዎ ድማ የርእየና። ብድሕሪኡ እቶም መለለይታት ናይቲ ቅኑዕ ክርስትያን ከመይ ክኾኑ ከም ዘለዎም፣ መርኣያ ጽቡቕ ባህርያት ናይ ሓደ ኣማኒ ከመይ ክኾኑ ከም ዘለዎም ድማ የርእየና። ካብኡ ሓሊፉ ምስቶም ኣብ ደገ ዘለዉ ሕብረተሰብ፣ ምስቲ ኣብ ደገ ዘሎ ህዝቢ ከመይ ክነብር ከም ዘለዎ፣ ምስ መንግስቲ፣ ምስቲ ህዝባዊ መንግስቲ ከመይ ገይሩ ክንቀሳቐስን ክነብርን ከም ዘለዎ ጽቡቕ ገይሩ ኣቐሚጥልና ኣሎ። ኣምላኽ ዝተመስገነ ይኹን። ገለ እስኪ ከነንብብ ኢና። ኣብ ሕብረተሰብ ክንነብር ከለና፣ ከም ዝብለኩም፣ ኣብ ማእከል ሕብረተሰብ ካብ ውሽጢ ቤትና ማለት እዩ። ጽኒሕ ኢልና ክንሪኦ ኢና። እቲ ሕብረተሰብ ዝብል ሓሳብ ካብ ውሽጢ ቤትካ ከም ዝጅምር እሞ እናሰፍሐ እናሰፍሐ ከም ዝኸይድ ክንሪኦ ኢና። ኣምላኽ ዝተመስገነ ይኹን። ግና ከ እንታይ ኢና ንብል ዘለና? ዝቕበለና ሰብ ኣሎ፣ ዘይቅበለና ሰብ ኣሎ። ዝፈትወና ሰብ ኣሎ፣ ዝጸልኣና ሰብ ኣሎ። ኣሸጋሪ ሰብ ኣሎ፣ ጥዑም ሰብ ኣሎ። ክፉኣት ሰባት ኣለዉ፣ ጥዑያት ሰባት ኣለዉ። ስለዚ ሕብረተሰብ ነዚ ኩሉ ዝሓዘን ዝሓቆፈን እዩ። ኣብ ማእከል ከምዚ ዓይነት ሕብረተሰብ ከመይ ኢልና ክንነብር? ከመይ ኢልና ንዓቢ? ከመይ ጌርና ጽቡቕ ጽልዋ ንገብር? ሮሜ ምዕራፍ 13 ካብ ፍቕዲ 14 ከምዚ ይብል፣ ነቶም ዝሰጉኹም መርቑ። ብምንታይ ይጅምር ኣሎ መሲልኩም? በቶም ዝጸልኡኹም። ኣብ ማእከል ሕብረተሰብ በቶም ዝሰጉኹም፣ በቶም ክፉእ ዝገብርኹም ሰባት ንዓታቶም መርቑ። መርቑ እምበር ኣይትርገሙ። ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ብኸዩ። ንሓድሕድኩም ሓንቲ ሓሳብ ሕሰቡ። ምስቶም ታሕተዎት ትሕት በሉ እምበር፣ ኣብቲ ልዕል ዝበለ ነገር ሓሳብኩም ኣይተውድቑ። ጠቢባን ኢና ኢልኩም ብርእስኹም ኣይትሕሰቡ። እቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑስ፣ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ብጣዕሚ፣ ብጣዕሚ ኣገዳሲ ኣሕዋተይ። ሕጂ እታ ኦልቲሜት ጎልና ዝከኣል እንተኾይኑ፣ ምስ ኩሉ ዓይነት ሰብ፣ ምስቲ ዝጸልኣካ፣ ምስቲ ዝፈትወካ፣ ምስቲ ዝምርቐካ፣ ምስቲ ዝረግመካ፣ ምስቲ ዝቕበለካ፣ ምስቲ ዘይቅበለካ፣ ምስ ኩሉ ሰብሲ ብሰላም ክትነብር። ሓደ። እታ ካልኣይቲ ኣብዚኣ ዓንኳር ዘላ ሓሳብ ድማ ንኹሉ ሰብ ዝጠቅም፣ ንኹሉ ሰብ ዝጠቅም፣ ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ። ካብ ርእስኻ ወጺእካሲ ነቲ ሕብረተሰብ ዝጠቅም፣ ነቲ ሕብረተሰብ ጽቡቕ ዝኾነ፣ ነቲ ሕብረተሰብ ዘልምዕ፣ ነቲ ሕብረተሰብ ዘሳግር ነገር ሕሰቡ። እዚ ክንገብር እንድሕር ኮይኑ፣ ካብቶም ዝሃበና መምርሒታት ስኒ፣ ሰባት ክፉእ እንድሕር ገይሮምኻ፣ ክፉእ ኣይትግበሮም። ሰባት እንድሕር ኣሳዲዶምኻ፣ ሰባት እንድሕር ሕማቕ ነገር ኣብ ልዕሌኻ ገይሮምሲ፣ ከምቲ ዝገበሩኻ ኣይትግበሮም ኢኻ። ነቲ እኩይ ብጽቡቕ ጌርካ ሰዓሮ ኢኻ። ኣሜን። ነቲ ክፉእ ነገር ብሰናይ ነገር ጌርካ ሰዓሮ ኢኻ። ጸላኢኻ እንተ ጠመየ፣ እንተ ጸምአ፣ ኣብልዓዮን ኣስትዮን ኢኻ። የሱስ ክርስቶስ ሓደ ካብቲ ኣብዚ ምድሪ እዚ ፍሉይ ዝገብሮ ነገር፣ ነቶም ዝቐትልዎ ሰባት፣ ነቶም ጽባሕ ነገር ኣብ መስቀል ክሽንክርዎ ዘለዉ ሰባት ንዓታቶም ኣብሊዑ፣ ንዓታቶም ምሂሩ፣ ንዓታቶም ፈዊሱ፣ ንዓታቶም ኣጸናኒዑ፣ ስሊኣቶም ጸልዩ። ዘገርም ዶ ኣይኮነን? ኢኹም ኣሕዋተይ፣ በዚ ነገር እዚ ርዱኣት ክንከውን፣ በዚ ነገር እዚ ክንሰርሕ፣ በዚ ነገር እዚ ክንዓቢ፣ ዘሸግር ሕብረተሰብ ክህልወና ይኽእል። ገለገለ ሰባት ከምዚ ክብሉ ይሰምዕ፣ "ኣብ ማእከል ሓበሻ ምንባር ኣይደልን እየ" ይብሉ፣ ይፍለዩ። ኣምላኽ እኳ እዩ ብመለኮታዊ ሓይሉ፣ ብመለኮታዊ ፍቓዱ ካብ ማእከል ሓበሻ ክትወጽእ ገይሩካ። ስለዚ እቲ ህዝብኻ መሪጽካ ኣይኮንካን ህዝቡ ትኸውን። ኣምላኽ እዩ ካብቲ ህዝቢ ዘውጽኣካ። ህዝብኻ ኣይትመርጽን ኢኻ፣ ቤተሰብካ ኣይትመርጽን ኢኻ፣ ጀንደርካ ኣይትመርጽን ኢኻ። ኣምላኽ እዩ ከምኡ ገይሩ ዘምጽኣካ። ወዲ ዲኻ ጓል ገይሩ ዘምጽኣካ እግዚኣብሄር እዩ። ካብ ኣቦኻን ካብ ኣዴኻን ክትውለድ ዝገብረካ እግዚኣብሄር እዩ። ካብ ሕብረተሰብ ክትወጽእ ዝገብረካ እግዚኣብሄር እዩ። ስለዚ ነቲ ኣምላኽ ዝገበሮ ነገር ኣይትበኣሱ። ነቲ ኣምላኽ ዝገበሮ ነገር ከም ዘለዎ ተቐበሎ ንውሓጦ። ግን ምስቲ ኣምላኽ ዝሃበካ ሕብረተሰብ፣ ምስቲ ኣምላኽ ዝሃበካ ቤተሰብ፣ ምስቲ ኣምላኽ ዝሃበካ ኣሕዋት፣ ምስቲ ኣምላኽ ዝሃበካ ኣዝማድ፣ ምስቲ ኣምላኽ ዝሃበካ ደቂ ዓድኻ፣ ምስቲ ኣምላኽ ዝሃበካ ጎረባብትኻ፣ ምስቲ ኣምላኽ ዝሃበካ ዜጋኻ ማለት እዩ። ጸላኢኻ ክኸውን ይኽእል፣ ፈታዊኻ ክኸውን ይኽእል። ሕጂ ሓደ ካብቲ ናይ ሓሳብ ፍልልይ ክህልወካ ይኽእል፣ ናይ እምነት ፍልልይ ክህልወካ ይኽእል፣ ናይ ፖለቲካ ምርዳእ ፍልልይ ክህልወካ ይኽእል። ብዙሕ ዓይነት ፍልልያት ክህልወካ ይኽእል እዩ፣ ክህሉ ድማ እዩ። ግን ምስ ከምዚ ዓይነት ህዝብሲ ጽቡቕ እናገበርካ፣ ጽቡቕ እናሓሰብካ፣ ጽቡቕ እናተቐበልካ ንበር ኢኻ። እታ ካልኣይቲ ዝብላ ዘሎ እዚኣ፣ ክትነብር ከለኻ ምስ ሕብረተሰብሲ ናይ ሓጎስ ግዜ ኣሎ፣ ናይ ሓዘን ግዜ ኣሎ። ሰብ ዝሕጎሰሉ ግዜ ኣሎ። ኣብ ሓጎሱ ተሓጓሳይ ክትከውን፣ በቲ ኣምላኽ ዝሃቦ ጽቡቕ፣ በቲ ኣምላኽ ዝሃቦ ሰናይ ነገር፣ በቲ ዝረኽቦ ዘሎ ጽቡቕ ነገር ኣብ ህይወቱ ዓወት ክረክብ ከሎ፣ ቀናእ ኣይትኹን ኢኻ። ሰብ ክሕጎስ ከሎ፣ ሰብ ክሓልፈሉ ከሎ፣ ሰብ ክዕወት ከሎ፣ ሰብ ክባረኽ ከሎ፣ ሰብ ጽቡቕ ነገር ከጋጥሞ ከሎሲ ምስኡ ተሓጎስ። ኣሜን። ጎረባብትኻ ክኾኑ ይኽእሉ እዮም። ኣዝማድካ ክኾኑ ይኽእሉ እዮም። መሳርሕትኻ ክኾኑ ይኽእሉ እዮም። ደቂ ዓድኻ ክኾኑ ይኽእሉ እዮም። ደቂ ከተማኻ ክኾኑ ይኽእሉ እዮም። ደቂ ጎደቦኻ ክኾኑ ይኽእሉ እዮም። ዜጋታትካ ክኾኑ ይኽእሉ እዮም። ደቂ ማሕበርካን ደቂ ቸርችኻን ክኾኑ ይኽእሉ እዮም። ስለዚ ምስኡ ተሓጎስ ኢኻ። ሰብ ከዓ ናይ ሓጎስ ግዜ ጥራይ ኣይኮነን ዘለዎ። ሰብ ናይ ሓጎስ ግዜ ጥራይ ኣይኮነን። ኣብዚ ዓለም እዚ ናይ ሓጎስ ግዜ ኣሎ፣ ናይ ሓዘን ግዜ ኣሎ። ናይ ምውላድ ግዜ ኣሎ፣ ናይ ሙማት ግዜ ኣሎ። ናይ ምእካብ ግዜ ኣሎ፣ ናይ ምብታን ግዜ ኣሎ። ልዕል ናይ ምባል ግዜ ኣሎ፣ ትሕት ናይ ምባል ግዜ ኣሎ። ስለዚ ሓዘን ከጋጥሞ ከሎ፣ መከራ ከጋጥሞ ከሎ፣ ሽግር ከጋጥሞ ከሎ፣ ብፈተና ክሓልፍ ከሎ፣ ረጊጽካዮ ኣይትኸይድ ኢኻ። ሓደ ካብቲ ጎይታ የሱስ ክርስቶስ ኣብዚ ምድሪ እዚ ብጻይ ምዃን፣ ቅኑዕ ብጻይ ምዃን፣ ምስቲ ሕብረተሰብ ቅኑዕ ዜጋ ኾንካ ምንባር ክምህር ከሎሲ፣ ብዛዕባ እቲ ከተርቲ ሰሪቖም ከትኪቶም ኣብ መገዲ ዝገደፍዎ፣ ናይ እምነት ሰባት ረጊጾሞ ዝኸዱ፣ ሌዋውያን ረጊጾሞ ዝኾኑ፣ ሓደ ተጋዊ ኣብቲ ሕብረተሰብ ተቐባልነት ዘይብሉ ግና ከመይ ገይሩ ሰናይ ከም ዝገበሮ። ከመይ ገይሩ ልዕል ከም ዘበሎ፣ ከመይ ገይሩ ከም ዝደገፎ፣ ከመይ ገይሩ ኣብ ሓዘኑ ከም ዝኣተወ፣ ከመይ ገይሩ ኣብ ቁስሉ ከም ዝኣተወ፣ ከመይ ገይሩ ኣብቲ ውድቀቱ ከም ዝኣተወ የርእየና። ኣምላኽ ዝተመስገነ ይኹን። እምበኣር ብማሕበረሰብ ደረጃ ክንዓቢ፣ ኣብ ሕብረተሰብ ጽቡቕ ጽልዋ ክህልወና፣ ኣብ ሕብረተሰብ ጽልዋና ሰናይ ክኸውን፣ ከምቲ ክርስቶስ ኣሰር ገዲፍልና ዝኸደ ማለት እዩ። የሱስ እንዳ ሓዘን ከይዱ ሰናይ ይገብር ነይሩ፣ እንዳ መርዓ ይኸይድ ነይሩ። ኣብ እንዳ መርዓ ጥራይ ግዜ ግን ኣይኮነን። ንሕሙማት ይበጽሕ ነይሩ፣ ንሽጉራት ይበጽሕ ነይሩ፣ ንርሱዓት ይበጽሕ ነይሩ፣ ንዘኽታማት ይበጽሕ፣ ንግፉዓት ይበጽሕ ነይሩ። እቲ ዘፍርሃካ ሰብ ኣብዚ እዋን እዚ ምስቲ ዘለዎ ጥራይ ክኸይድ፣ ምስቲ ፍሉጥ ጥራይ ክኸውን፣ ዓርኪ እቲ ፍሉጥ ጥራይ ክኸውን፣ ዓርኪ እቲ ስሙይ ጥራይ ክኸውን እዩ ዝደሊ። እቶም ትሑታት ከ መን ክዝክሮም? እቶም ብሓዘን ዝሓልፉ ዘለዉ ኸ መን ክዝክሮም? እሳቶም እውን እኮ ኣካልና እዮም፣ ኣካል ሕብረተሰብና እዮም። ኣካል ናይቲ ሕብረተሰብ ኣምላኽ ዝሃበና እዩ። ብጥሜት ዝሓልፉ እኳ ኣለዉ። ከተርቲ ዝሃረምዎም ብሽግር ዝሓልፉ እኳ ኣለዉ። ስለዚ ኣብ ሓጎስ ጥራይ ክንድክር፣ ኣብ ሓጎስ ጥራይ ክንጎዪ፣ ኣብ ጓይላ ጥራይ ክንዕምር ዘይኮነሲ፣ ኣብ መከራ እቲ ህዝቢ፣ ኣብ ስደት እቲ ህዝቢ፣ ኣብ ጭንቀት እቲ ህዝቢ፣ ሰብ ክሓልፍ ከሎ ከም ሕብረተሰብ፣ እታ ቤተሰብ ብሽግር ክትሓልፍ ከላ፣ ኣጆኻ፣ ንእሽተይ ነገር፣ ንእሽተይ ነገር እያ ንሰብ ተድልዮ ኣሕዋት። ምስቶም ዝሕጎሱ ተሓጎሱ። ምስቶም ዝሓዝኑ ዘለዉ፣ ኣብ ቃንዛ ዘለዉ፣ ኣብ ብኽያት ዘለዉ፣ ኣብ ሰቖቓ ዘለዉ፣ ኣብ ጸገም ዘለዉ ምስኣቶም ድማ ክሓልፍ እዩ ኣሕዋተይ። ሰብ መመዓልቲ ኣለዎ፣ ሰብ ገግዜ ኣለዎ። ሎሚ ንዓኻ ናይ ሰሓቅ ግዜ ክኸውን ይኽእል እዩ። ንሓውኻ ነቲ ምሳኻ ዘሎ ኣምላኽ ዝሃበካ ሕብረተሰብን ናይ ብኽያት ግዜ ክኸውን እዩ። ጽባሕ ናይ ብኽያት ግዜ ንዓኻ ክኸውን እዩ። ንዕኡ ናይ ሓጎስ ግዜ ክመጽእ ኣሎ። ከምኡ ኢሉ ኣይነብርን እዩ። ስለዚ ድማ እዩ ከም ሕብረተሰብ ክንዓቢ፣ ብማሕበራዊ ነገር ክንዓቢ፣ ኣብ ማእከል እቲ ሕብረተሰብ ድማ ኣምላኻዊ ክብርታት ኮይና፣ ብርሃን ኮይና፣ ጨው ኮይና ክንነብር እንድሕር ኮይኑሲ፣ ምስቶም ዝሕጎሱ ክንሕጎስ፣ ምስቶም ዝሓዝኑ ክንሓዝን ዝምዕደና ዘሎ። እታ ሳልሰይቲ ዝብለና ዘሎ ብዛ ሓሳብ እዚ፣ ምስቶም ትሑታት፣ ርሱዓት፣ ሕብረተሰብ ኣብ ቁጽሪ ዘየእትዎም፣ ምስኣታቶም ትሕት በሉ። የሱስ ክርስቶስ ባዕሉ ከምዚ ኢሉ፣ "ልበይ ትሑት እዩ" ኢሉ። ኣሕዋተይ፣ ነቲ ዘለዎ ደኣ ኩሉ ይደልዮ። ነቲ ፍሉጥ ደኣ ኩሉ ይደልዮ። ነቲ ልዕል ዝበለ ዝመስል ደኣ ኩሉ ይደልዮ። ነቶም ትሕት ዝበሉ፣ ኣብ ሕብረተሰብ ትሕት ዝበሉ፣ ኣብ ሕብረተሰብ ዝተረስዑ፣ ትሑት ናብራ ዘለዎም፣ ሰባት ዘይዝክርዎም፣ ኣብ ልዕል ዝበለ ነገር ጥራይ ቦታ፣ ኣብ ልዕል ዝበለ ነገር ጥራይ ርእስና ከነቐምጥ ንሱ ኣይኮነን ዝምህረና። ሓደ ካብቲ ናይ ቤተ ክርስቲያን ፍልይ ዝበለ ባህሪ ክኸውን ከሎ ዘለዎ ነገርሲ፣ ኣብ ካልካታ ከይዳ እታ ድንግል፣ the poor of the poorest ኣብ ዝበሃል፣ ኣብቲ ዝደኸየ ናይ ዓለም ቦታ ከይዳ፣ ነቶም ዝደኸዩ ናይ ዓለም ሰባት፣ ነቶም ዝደኸዩ ናይ ሕብረተሰብ ዜጋታት፣ ንዕኦም ክትድግፍ፣ ምስኣቶም ክትነብር ዝመረጸት ማዘር ተሬዛ። ዝተረስዑ ሰባት፣ ትሑታት ሰባት፣ ኣይጠቕሙን እዮም ዝበሃሉ ሰባት ኣለዉ። ንዓታቶም ክንርኢ፣ ኣብኣታቶም ዘርኢ ክንዘርእ፣ ኣብኣታቶም ሰናይ ነገር ክንገብር፣ ንዓታቶም ክንቅበል፣ ኣምላኽ ሕብረት ናትና፣ ዜጋ ናትና፣ ኣካልና ምዃኖም ፈሊጥና፣ ንዓታቶም ከይንርስዕ፣ ንዓታቶም ከይንረግጽ፣ ንዓታቶም ከይንድርቢ። ኣሕዋተይ፣ ደርሆ ጌርካ ዓዲምካዮ ሰብ፣ በጊዕ ገይሩ ክዕድመካ ንዝኽእል ሕብረተሰብ እንተጸጋዕካዮ እንታይ ይጠቕመካ? ዘለካ ትሕዝቶ ትህቦ፣ ዘለዎ ትሕዝቶ ይህበካ። ግን ክገብሩ ዘይክእሉ፣ ክዛረቡ ዘይክእሉ፣ ክዝከሩ ዘይክእሉ፣ ክድገፉ ዘይክእሉ ትሑታት ኣለዉ። ንዓታቶም ኣብ ልዕል ዝበለ ነገር ሓሳብኩም ኣይተንብሩ። የሱስ ክርስቶስ ጎይታ እዩ። ጠቢባን ኢና ኢልኩም ብርእስኹም ኣይትሕሰቡ። ንርእስኻ ዘይስእላ፣ ዘይምስላ ኣይትሃባ ኢኻ። ካብቲ ዝግባኣካ ንላዕሊ ስእሊ ኣይትሃባ ኢኻ። ሓደ ሓደ ግዜ ኣምላኽ ስለ ዝባረኸና ካብቲ ሕብረተሰብና ፍልይ ዝበልና ዝኾንና ክመስለና የብሉን። ዕድል ስለ ዝረኸብና፣ ስለ ዝተምሃርና፣ ኪኖቲ ትሑት ሰብ ፍልጠት ስለ ዝረኸብና፣ ካባታቶም ፍልይ ዝበልና፣ ጥበብ ዘለና፣ ንሳቶም ደናቁር፣ ንሳቶም ዘይፈልጡ፣ ንሳቶም ከምዚኦም ኢልና ክንሓስብ ኣይግባኣናን። ኣምላኽ እዩ ናብኡ ደረጃ ኣብጺሕና ዘሎ። ኣሜን። በታ ዝጀመራ ኸዓ ሃመር ይገብራ ኣሎ። ኣብ ማእከል ሕብረተሰብ ክትዓቢ ትደሊ ዲኻ? ክፉእ ኣብ ክንዲ ክፉእ ኣይትፍደ ኢኻ። ክፉእ ኣብ ክንዲ ክፉእ እንታይ ኣይትግበር ኢኻ? ኣይትፍደ ኢኻ። ኣምላኽ ከንብረና ዝኸኣለ ምስኡ፣ ከነገልግሎ ዝኸኣልና፣ ውሉዱ ክንከውን ዝኸኣልና፣ ኣብ ቤቱ ንዓመታት ክንነብር ዝኸኣልና፣ ክፉእ ብዝገበርናዮ መጠን ክፉእ ስለ ዝፈደየና ኣይኮነን። ክንደይ ግዜ ኣብ ቤት ኣምላኽ ተጋጊና ኣለና። ክንደይ ግዜ ወዲቕናን ተንሲእናን ኣለና። ክንደይ ግዜ ክፉእ ነገር ጌርና ኣለና። ኣምላኽ ግን ክንዲ ክፉእና ክፉእ ኣይፈደየና። የልዕለና፣ ይምሕረና፣ የተንስኣና፣ ካልኣይ ዕድል ይህበና። ገሊኻትኩም ትማሊ ትማሊ ክንደይ ሰናይ ነገር ዝገበረልኩም ሰባት ኢኹም። ቤትኩም ክፈርስ ዝደለየ እሞ ካብ ክንደይ ሽግር ዘውጻእኩም ሰባት እዩ። ኣእማን ንምድርባይ ግን ኣይትሓፍሩን ኢኹም። ገሊኻትኩም ብዙሕ ሓጢኣትን ብዙሕ ገበነንን እግዚኣብሔር ዝሸፈነልኩም ኢኹም። ኣብ ልዕሊ ኣሕዋትኩምን ኣሓትኩምን ግና ክፉእ ንምግባር ኣይትቕደሙን ኢኹም። እግዚኣብሔር ከምኡ እዩ ዝብለና ዘሎ። ክፉእ ኣብ ክንዲ ክፉእ ኣይትግበሩ ኢኹም። ትማሊ እግዚኣብሔር ከመይ ከም ዘልዓለካ፣ ነገርካ ፈሪሱ ካብ ኢድካ ወፂኡስ እግዚኣብሔር ከመይ ገይሩ ነገርካ ከም ዝኣርነበልካ፣ ህይወትካን ቤትካን ሓዳርካን ከም ዝኣርነበልካ፣ ደቅኻ ከም ዝኣርነበልካ፣ ኣምላኽ ኣብ ክንዲ እቲ ክፉእካ ክፉእ ከም ዘይፈደየካሲ፣ ገይሮምኒ ክፉእ እትብሎ እንተሊካ ከማን ኣብ ክንዲ ክፉእ ክፉእ ኣይትፍደ ኢኻ። ነቲ ክፉእ ብሰናይ ደኣ ሰዓሮ። ኣሜን። ነቲ እኩይ ብጽቡቕ ደኣ ሰዓሮ። ኣምላኽ ዝተመስገነ ይኹን። ሲምፕሊ በዲልካ ምሕረት ብምሃብ። በደል ሕማቕ እዩ፣ ምሕረት ምግባር ሰናይ እዩ። ጸሊእካ ኣፍቅሮ። ሕማቕ ነገር ተዛሪብካ ጽቡቕ ነገር ተዛረቦ። ሰናይ ነገር ኣይገበረልካን፣ ዓቕምኻ ነገር ጽቡቕ ነገር ግበረሉ። ምስ ኩሉ ሰብ ሰላም። ኣምላኽ ዝተመስገነ ይኹን። ኣብ ጴጥሮስ ከምዚ ኢሉ፣ ብፍላይ ከም ኣመንቲ ናይ ክርስቶስ፣ ከም ሰዓብቲ ናይ ክርስቶስ፣ እቲ ትኽክለኛ ስእሊ ናይ ህይወትና ሰባት ክርእይዎ እንድሕር ኮይኑ፣ ብዛዕባና ዘለዎም ኣረኣእያ ክልወጥ እንድሕር ኮይኑ፣ ብዛዕባና ዘለዎም ኣተሓሳስባ ክልወጥ እንድሕር ኮይኑ፣ በቲ ኣብ ማእከል ሕብረተሰብና ንነብሮ ዓይነት ኣነባብራ እዩ ኣረኣእያ ናይ ህዝብና ዝልወጥ። ከምዚ ኢሉ፣ ቀዳማይ ጴጥሮስ ምዕራፍ 2 ፍቕዲ 12፣ እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ ኣይፈልጡኻን እዮም፣ ኣይፈልጡኽን እዮም። ግን ብዛዕባኻ ዘለዎም ኣረኣእያ፣ ብዛዕባኺ ዘለዎም ኣረኣእያ፣ ብዛዕባ ማሕበር ኣምላኽ ዘለዎም ኣረኣእያ፣ ብዛዕባ ህይወትናን ናብራናን ክብርታትናን ዘለዎም ኣረኣእያሲ ክፉእ እዩ። ትፈልጡ ኣብ ዓድና ቀደም እንታይ ኢሎም ይሓምዩና ነይሮም? ልቸ ኣጸልሚቶምሲ ሕማቕ ነገር እዮም ዝገብሩ ይብሉና ነይሮም። ሕማቕ ነገር ንምግባር እንተንደሊ እንታይ ገዲሹና ኣብ ደገ ብኣደባባይ ብግልጺ ዘይንገብሮ? ኣጸልሚቶም ብዚንጎ ገንዘብ እዮም ዘውርዱልካ። ወሸለ ተዝርከብ። ስለዚ ሕብረተሰብሲ ብዛዕባኻ ጌጋ ዝኾነ ስእሊ ይህልዎ፣ ይሓምየካ ድማ። ስለዚ ነቲ ዘለዎ ጌጋ ዝኾነ ኣረኣእያ፣ ነቲ ዘለዎ ጌጋ ዝኾነ ምርዳእሲ ከመይ ጌርካ ኢኻ ትልውጦ? ከመይ ጌርካ ኢኻ ሕብረተሰብካ ትኸስቦ? ከመይ ጌርካ ኢኻ ጎረባብትኻ ናትካ ትገብሮም? ከመይ ጌርካ ኢኻ መሳርሕትኻ ኣዕሩኽትኻ ትገብሮም? ከመይ ጌርካ ኢኻ ኣብ ከባቢኻ ዘለዉ ሰባት ብዛዕባኻ ኣረኣእያኦም ክፉእ ዝኾነ፣ ብዛዕባኻ ዝሓምዩ፣ ብዛዕባኻ ሕማቕ ዝገብሩ ሰባትሲ ከመይ ጌርካ ትኸስቦም እሞ ከመይ ጌርካ ብርሃንካ ተርእዮም? ኣባኻ ዘሎ ጽቡቕ ነገር ከመይ ጌርካ ሸር ትገብሮ? ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ። ኣምላኽ ንዓይ ይደግፍ፣ ንዓኻትኩም ይደግፍ። ሕጂ እዚ ኣብ ማእከል ቤተ ክርስቲያን ኣይኮነን ዝብለና ዘሎ፣ ኣብ ሕብረተሰብ እዩ ዝብለና ዘሎ። ስፔሻሊ ድማ ብዛዕባ እቲ ዘለና ክብርታትን ብዛዕባ እቲ ዘለና ህይወትን ብዛዕባ እቲ ዘለና ኣነባብራንሲ ግጉይ ምርዳእ ዘለዎ፣ ብዛዕባና ዘለዎም ኣረኣእያሲ ግጉይ ዝኾነ። ሓደ ግዜ ኣብ ከረን እናገልገልና ከለና ኣብ ቤተ ክርስቲያን መጺኦም ኣሲሮምና። ምስ ኣሰሩና ኣብቲ ክፍሊ ምርመራ ኣነ ኣገልጋልን መራሕን ስለ ዝነበርኩ በይነይ ኣሲሮሙኒ። እቲ ቀንዲ ናይቲ ዞባቲ መርማሪ ዝነበረ ይምርምረኒ ነይሩ። ነዊሕ ሕቶታት ሓቲትኒ፣ ብዙሕ ሕቶታት ሓቲትኒ። እንታይ ኢልኒ? ብዙሕ ተኸታቲልናኩም፣ ብዙሕ ርኢናኩም፣ ብዙሕ ነገር እዩ ዝመስለና ነይሩ። ግን ብሓደ ነገር ፈቲናኩም። ኣይትበኣሱ፣ ኣይትሰርቁ፣ ስራሕኩም ጽፉፍ። ኩሉ ሰብ እዚ ከተማ ከረን ዘሎ ወሸለ ከማኹም ኮይነልና፣ ስራሕ እኳ ምቐለለልና፣ ግን ተጠንቂቕኩም ግበርዎ ኢሉ ኣብ መወዳእታ ኣፋንዩ። እንታይ ዝብለኩም ዘለኹ? ብዛዕባኻ ዘለዎም ኣረኣእያ፣ ብዛዕባኻ ዘለዎም ግምት ካልእ ነገር ክኸውን ይኽእል እዩ። ጸላኢ ኣቐቢልዎም ድዩ? ሰባት ነጊሮሞም ድዮም? ኣስዩም ገይሮም ድዮም? We don't know። ግን ብዛዕባኻ ዘለዎም ኣረኣእያ ጽቡቕ ኣይኮነን። ስለዚ ሃዋርያ ጳውሎስ፣ ሃዋርያ ጴጥሮስ እንታይ ይብለና ኣሎ? ምስቶም ዝሓሚኹም ሰባት፣ ብዛዕባኻትኩም ድማ ጽቡቕ ዝኾነ ኣረኣእያ ዘይብሎም ሰባትሲ ከመይ ጌርካ ዊን ትገብሮም? ኣብ ማእከል ከምዚ ዓይነት ሕብረተሰብ እናገበርካሲ ከመይ ጌርካ ኢኻ ዊን ትገብሮም? ብሞጎተ? ሓይልኻ ብምርኣይ ወይ ብሰይፊ? ከምኡ ኣይኮነን ዝብል ዘሎ። ብሓይሊ? ከምኡ ኣይኮነን ዝብል ዘሎ። እቲ ሰናይ ዝኾነ ግብርኹም፣ እቲ ኣብ ማእከል ሕብረተሰብ ትነብርዎ ኣነባብራ፣ ሰብ ክሽገር ከሎ ሰናይ ክትገብሩ፣ ሰብ ክጉዳእ ከሎ ክትድግፉ፣ ኣብ ማእከል እቲ ሕብረተሰብ ጽቡቕ ብምግባር፣ ሰናይ ብምግባር እትነብርዎ ኣነባብራኹም ሪኦም ምርኣይ ክሳብ ዝኽእሉ፣ እቲ ዘለዎም ስእሊ ምልዋጥ ክሳብ ዝኽእሉ፣ ቋንቋኦም ተለዊጡ ድማ ስሌኹም ንኣምላኽ ምምስጋን ስጋብ ዝኽእሉ ሲ ኣብ ማእከል ኣህዛብ፣ ኣብ ማእከል ሕብረተሰብኩም ኣካይዳኹም ኣጸብዕ። ሸጥ ኢልኩም ኪዱ ኣይኮነን ዝብለና ዘሎ። ፓትረን ናይ ህይወትኩም፣ ላይፍ ስታይልኩም፣ ኣነባብራኹም። ኣሕዋተይ፣ ካብ ማንም ግዜ ቤተ ክርስቲያን ኤርትራ፣ ብፍላይ ተኣማኒ ፔንተኮስታል፣ ኣብዚ ኤርያ እዚ ዝወደቕናሉን ዝሰነፍናሉን ዘመን እዚ፣ ኣብቲ ማእከል ሕብረተሰብ ክንነብር ከለና፣ ኣረኣእያ ሕብረተሰብና በካይዳና፣ በቲ ሰናይ ግብርና፣ በቲ ኣብ ማእከሎም እንገብሮ ኢንተርኣክሽን ክንልውጦ ይከኣልና። ኣምላኽ ይደግፈና። ኣሜን። ግን ጎይታ ክገብር ከም ዝኽእል፣ ቅንዕና ዘለና፣ ሓቂ ንፈቱ፣ ፍትሒ ንፈቱ፣ ሰናይ ነገር ንፈቱ፣ ዓመፅ እንጸልእ፣ ሰብ ክብደል ከሎ ስለ ዝተበደለ ደው ንብል፣ ክሓምም ከሎ ንድግፍ፣ ክራይሲስ ክመጽእ ከሎ ኢተ ኢልካ ንብል። ኣብ ዝኾነ ይኹን ጸገም ናይቲ ህዝብና ጸገምና ምዃኑ፣ ሕብረተሰብና ምዃኑ መሪጽና ዘጥረናዮ ዘይኮነስ፣ ኣምላኽ ካብኡ ዘውፅኣና ናትና ሕብረተሰብ ምዃኑ ፈሊጥና ሲ ማእከልቲ ሕብረተሰብና ብሰናይ ኣካይዳና፣ ብቕዲ ህይወትናን ኣነባብራናን፣ በቲ ዘለና ኣምላኻዊ ክብርታት ምርኣይ ክኽእሉ። ተሓቢእካ፣ ጎጆ ጌርካ፣ መንደቅ ጌርካ፣ ካብቲ ሕብረተሰብ ተፈሊኻ፣ ክብይ ጌርካ ከተርእዮ። ገሊኻትኩም ጎይታ ምስ ተቐበልኩም፣ ኣዕሩኽትኹም ሉዝ ጌርኩሞም እዮም። ኣዝማድኩም ሉዝ ጌርኩሞም እዮም። ምስ ኣዝማድና ርክብ የብልናን። ምስ ኣዕሩኽትና ርክብ የብልናን። የሱስ ክርስቶስ ዓርኪ ሓጥኣን እዩ ዝበሃል ነይሩ፣ ኣሕዋት። ምስኣታቶም እዩ ዝምገብ ነይሩ። ስለዚ ኣብቲ ማእከል ሕብረተሰብ ኣቲና ሰናይ ዝኾነ ኮንፊደንስ የብልናን ድዩ? እቲ እኩይ ኣብኦም ዘሎ ክበልዓና ድዩ? ክውሕጠና ድዩ? ኣባና ዘሎ ይብርትዕ፣ ኣባና ዘሎ ይሕይል። መንፈስ ኣምላኽ ኣለና፣ ሓይሊ ኣምላኽ ኣለና፣ ጸጋ ኣምላኽ ኣለና። ብትምህርቲ ቃል ኣምላኽ ድማ እተዓጠቕና ሰባት ኢና ኢልና ክንኣምን ኣለና። ክልውጦም እምበር ኣይክልውጥንን እዮም። ሰናየይ ከርእዮም እምበር እቲ ኣብኦም ዘሎ እከይ ኣይክወስደንን እዩ። እዚ ምርዳእ እዚ ክህልወና እሞ ቋንቋኦም ክሳብ ዝልወጥ፣ ንኣምላኽ ምምስጋን ክሳብ ዝጅምሩ ዘለና ላይፍ ስታይል ክልወጥ ኣለዎ። ላይፍ ስታይልና ክልወጥ ክኽእል ኣለዎ። የሱስ ጎይታ እዩ። ኣሜን። ካልእ ብፍላይ ጳውሎስ ንጢሞቴዎስ ክምዕዶ ከሎ ሓደ ካብቲ መራሒ ዝበሃል ክገብሮ ዘለዎ፣ ከዕብዮ ዘለዎ ነገራት ክዛረብ ከሎ፣ ከም ሞዴል ድማ ንኹላትና ክንሕዞ ዘለና፣ መንፈስ ኣምላኽ ይምዕደና። ከምዚ ይብል፣ ንኣረጊት ሰብኣይ ከም ነቦ መዓዶ እምበር ኣይትዝብሓዮ። ነቶም መንእሰያት ከም ንሕዋት መዓዶም፣ ንኣረገውቲ ኣንስቲ ከም ነዴታት፣ ነተን ንኣሽቱ ኣንስቲ ከም ንሓት ጌርካ ብኹሉ ንጽህና። ሕጂ ረኣዩ፣ ኣብ ሕብረተሰብ ዓበይቲ ሰባት ኣለዉ፣ መንእሰያት ኣለዉ፣ ህፃውንቲ ድማ ኣለዉ። ዓበይቲ ኣረገውትታት ኣንስቲ ኣለዋ፣ ጎርዞታት ኣለዋ፣ ህፃውንቲ ድማ ኣለዋ። ሕጂ እቲ መራሒ ክመርሕ ከሎ መራሒ ስለ ዝኾንካስ ነቲ ኣቦ ክኸውን ዕድመ ዘጸገዎ ሰብኣይሲ ኣይትቆናጽቦ፣ ኣይትዝብሓዮ። ናይ ኣቦነት ክብሪ ይግብኦ እዩ። ነታ ኣደ ዕድመ ዝጸገበት ኣብ ታሪኻ ብዙሕ ዝረኣየሲ ኣይተቆናጽባ። ስለዚ ኣብቲ ማእከል ሕብረተሰብ ክንከይድ ከለና ነቦታትን ነቶም ዓበይትን ዝግብኦም ክብሪ ከመይ ጌርና ኢና ንዕኦም ሃንደል ንገብሮም? እቲ ናይ ኣቦነት ቦትኦም እናተደፋእና ኣይኮነን። እቲ ዝግብኦም ክብርን ማዕረግን እናተደፋእና ኣይኮነን። ነታ ኣደ እቲ ዘለዋ ክብሪ እናተደፋእና ኣይኮነን። እናቋናጸብና እናዘባሕና ኣይኮነን። ሓደ ካብቲ እናጠፍአ ዝኸደ ኣብ ኤርትራ ዝነበረና ጽቡቕ ክብርታት፣ ዓበይቲ ክመጹ ከለዉ ተሲእካ ኮፍ፣ ጥንስቲ ተረኣኻ ትድግፋ፣ ብዙሕ ብሉጽ ክብርታት ነይርና። ምስቲ ዝመጸ ሕማቕ ንፋስ፣ ናይ በረኻ ንፋስ ግን ብዙሕ ክብርታትና ተሸርሺሩ እዩ። ብዙሕ ዝነበረና ብሉጽ ክብርታት። ኣቦይ ዓቢ ከመይ ኣለኹም ተባሂሉ ዝጽዋዕ ዝነበረ ብዕድመ በዓል ጸጋ ይኹን ዓቢ ይኹን ኣታ እናተባህለ እናዘባሕካ። እዚ እቲ ናይ በረኻ ንፋስ እዩ ኣሕዋተይ። ግን ንጢሞቴዎስ ከም ሓደ መራሒ፣ ከም ሓደ ኣገልጋሊ ኣብቲ ማእከል እታ ማሕበር ኣቦታት ኣዴታት ኣለዉ፣ መንእሰያት ኣለዉ፣ መሰታኻ ኣለዉ፣ ንኣሽቱ ድማ ኣለዉ። ሕጂ እንታይ እዩ ዝብለና ዘሎ? ሰለስተ ነገር እሞ ንግበር። ንስኻ ካባኻ ንዝዓብዩ እናኽበርካ፣ መሰታኻ ንዝኾኑ ድማ ኣሕዋት ጌርካ ኣቕሪብካ፣ ሓወይ እናበልካ፣ ሓፍተይ እናበልካ፣ ኣብ ትሕቴኻ ንዘለዉ ድማ ከም ደቅኻ፣ ከም ንኣሽቱ ኣሕዋትካ ትሪት እናገበርካ ንበር። ብፍላይ ድማ ኣብ ተጻይ ጾታ ክትነብር ከለኻ ድማ ንጽህና ብዘለዎ ርክብ፣ ንጓል ኣንስተይቲ ብዝግባኣ ክብሪ፣ ኣምላኽ በቲ ዝሃባ ክብሪ፣ ሓፍቲ ከም ዘላትካ፣ ኣደ ከም ዘላትካ እናሓሰብካ፣ በለጸኛ ኣይትኹን። ካብ ንጽህና ዝወጸ ርክብ ኣይሃልኻ። እዚ ኣብ ማእከል ሕብረተሰብ ክንነብር ከለና መለለዪ ክብርታትና ክኸውን ዘለዎ። በዚ ነገር እዚ ክንዓቢ፣ ኣብዛ ንነብረላ ዘለና ዓለም እዚ ክብርታት እዚ እናሃሰሰ እናጠፍአ ዝኸደሉ ዘሎ ዓለም እዩ። ብፍላይ ኣብዚ ምዕራባዊ ዓለም ሓደ ዓቢ ሽማግለ ሰብኣይ ወዲቑ ኣልዒልካዮ ደጊፍካዮ ትኸይድን ኢኻ። ኣሕዋተይ፣ ከም ኣመንቲ፣ ከም ኣገልገልቲ ጎይታ ከም ዝፈልጡ፣ ናይ ኣምላኽ ክብሪ ከም ዘለዎም፣ እዚ ንዓና እዩ ተጻሒፉ። ክንለማመዶ ኣብ ማእከል ሕብረተሰብና ሲ ብርሃን እንኸውን፣ ጨው እንኸውን ሰባት። ብመዝሙርናን ብስብከትናን ጥራይ ኣይኮነን ሰባት ዝልወጡ። ብጸሎትና ጥራይ ኣይኮኑን ሰባት ዝልወጡ። በቲ ኣብ ማእኸሎም ኣቲና እንገብሮ፣ በቲ ኣብ ማእኸሎም ኬድና እንገብሮ ነገራት ብኡ እዮም ዝልወጡ። ቋንቋኦም ዝልወጥ፣ ኣረኣእያኦም ዝልወጥ፣ ንኣምላኽ ስሌኻ ዘመስግንዎ፣ ስሌኻ ንኣምላኽ ክብሪ ዝህብዎ ብምንታይ እንተ ኢልና ስኒ፣ ኣሕዋተይ፣ ናይ ኣቦታት ክብሪ ይመለስ ናብኡ፣ ናይ ኣዴታት ክብሪ ይመለስ ናብ ቦትኡ፣ ናይ ሕውነት ክብሪ ናብ ቦትኡ ይመለስ። ካብቲ ማእከል ሕብረተሰብ ክትወጽእ ከለኻሲ፣ እቲ መሰተኻ ሓውኻ እዩ ገይርዎ፣ ሓወይ እንዳበልካ ክተቕርቦ። ብዘየገድስ ካበይ መጺኡ፣ ዓሌቱ፣ ደረጃ ትምህርቱ፣ ትሕዝትኡ፣ ፍልጠቱ፣ ሓውኻ እዩ። ሓፍተይ ኢልካ ከተቕርቦ፣ ደቀይ ኢልካ ከተቕርቦ። እዚ ቃል እዚ ስፐሲፊክሊ ኣብ መራሒ ክህሉ ዝግብኦ ኳሊቲ እኳ እንተኾነ፣ ንዓይን ንዓኻትኩምን ብጣዕሚ ዘገድሰና፣ ብጣዕሚ ዘድልየና ነገር እዩ። የሱስ ጎይታ እዩ። ሓንቲ ጥቕሲ ከንብብ፣ ብድሕሪኡ ኣብዚ ክኣኽለና፣ ጽባሕ ሰንበት ክንቅጽሎ ዝተረፈና። ካልኣይቲ ጳውሎስ ንጢሞቴዎስ ዝመዓዶ ኣብ ቀዳማይ ጢሞቴዎስ ምዕራፍ 3 ጥቕሲ 7፣ ኣብ ጸርፍን መፈንጥራን ዲያብሎስ ምእንቲ ከይወድቕ ከኣ፣ ካብቶም ኣብ ወጻኢ ዘለዉ ጽቡቕ ምስክርነት ክህልዎ ይግባእ። መን እዩ እዚ? እቲ መራሒ። ኣብ ቤተ ክርስቲያን ክመርሕ ዘለዎ ሰብ፣ ኣብ ቤተ ክርስቲያን ከገልግል ዘለዎ ሰብሲ ኣብ መፈንጥራን ጸርፍን መታን ከይኣቱ፣ ኣብቲ ማእከል ሕብረተሰብሲ ዝተመስከረሉ ክኸውን ኣለዎ። ይፈልጠካ እዩ ሕብረተሰብ፣ ስሌኻ ይምስክር እዩ። መሳርሕትኻ ስሌኻ ዝምስክርዎ ምስክርነታት ይመስለና ይኸውን። ኣስዩም ክንገብር ንኽእል ኢና ዘይፈልጡና። ብፍላይ ብፍላይ እቶም ቀረባና። ብፍላይ ጢሞቴዎስ እንድሕር ኣጽኒዕናዮ፣ ንሓደ ሰብ መራሒ ክትገብሮ እንድሕር ኮንካሲ ኢሉ፣ ቤተሰቡ ሕተቶም ብዛዕባኡ፣ ጎረባብቱ ወይ ድማ ዝቐርብዎ ሰባት ሕተቶም ብዛዕባኡ፣ ማሕበር ክርስቶስ ከዓ ሓተታ ብዛዕባኡ። እዚ ሰለስቲኡ ምስክርነታት ሓደ ተኾይኑ፣ ሰብ እዚ መራሒ ክኸውን ይኽእል። ኣብ ቤተ ክርስቲያን ዘለዎ ምስክርነት ጽቡቕ እንድሕር ኮይኑ፣ ኣብ ቤቱ ዘለዎ ምስክርነት ጽቡቕ እንድሕር ኮይኑ፣ ኣብቲ ጥቕኡ ዘለዉ፣ ኣብ ዙርይኡ ዘለዉ ሰባት ዝምስክሩሉ ምስክርነት ጽቡቕ እንድሕር ኮይኑ፣ ሰብ እዚ መራሒ ክኸውን ይኽእል እዩ። እምበኣር እንታይ ዝብለና ዘሎ መሲልኩም? ኣብ ማእከል ሕብረተሰብ ክትዓቢ፣ ኣብ ማእከል ሕብረተሰብ ክትዓቢ፣ ስሌኻ ድማ ኣምላኽ ናብቲ ዝበለካ ደስቲኒ ክትበጽሕ፣ መራሒ ክትከውን ትኸውን፣ ኣገልጋሊ ክትከውን ትኽእል፣ ቢዝነስማን ክትከውን ትኽእል፣ ምናልባት ዝተፈላለየ ጽዋዕ ክህልወካ ይኽእል ይኸውን። ግን ማሕበር ስሌኻ ትምስክሮ ምስክርነት፣ ቤተሰብካ ስሌኻ ዝምስክርዎ ምስክርነት፣ ኣዝማድካ ስሌኻ ዝምስክርዎ ምስክርነት፣ ቀረባኻ ዘለዉ ሰባት፣ ጎረባብትኻ፣ ጎረባብትኻ፣ "እዝስ ነግራም እዩ፣ ሰላምታ እኳ የጽግበናን እዩ" ድዮም ዝብሉኻ? መሳርሕትኻ እንታይ ይብሉኻ ብዛዕባኻ? ሓላፊ ተኾንካ ኣብ ትሕቲኻ ዘለዉ ዝሰርሑ ብዛዕባኻ እንታይ ይብሉ? መምህር ተኾንካ ተምሃሮኻ እንታይ ይብሉ? ተምሃራይ ተኾንካ ምሳኻ ዘለዉ ኣብ ክላስ እንታይ ይብሉ? ንመፈንጥራ ዲያብሎስ ምእንቲ ከይወድቕ፣ ምኽንያቱ እትነብሮ ናብራ ናብ መፈንጥራ ከእትወካ ይኽእል እዩ፣ ወይ ድማ መንገዲ ክቐደልካ ይኽእል እዩ። ሓደ ሰብ ከምዚ ክብል ሰሚዐዮ። ሰባት፣ ብዙሓት ሰባት መሪሕቲ ክኾኑ ኣብ ፖለቲካ ናይ ኣሜሪካ ኣትዮም ነዊሕ ክዓዩ ሕልሚ ይህልዎም እሞ ናብ ዲሲ ይኸዱ። ኣብቲ ዋይት ሃውስ ይኣትዉ እሞኒ ክወዳደሩ ይጅምሩ። ሕጂ ክወዳደሩ ምስ ጀመሩ፣ ገሊኣቶም እቲ ዝነበሮም ሃቐናን እቲ ዝነበሮም ቅንኣትን እቲ ዝነበሮም ናህርን ኮምሽሽ ኢሉ ሓፊሮም ካብኡ ይወጹ። ገሊኣቶም ድማ ኣዝዮም እናደመቑ እናደመቑ ንላዕሊ ገጾም ይኸዱ። እቲ ፍልልዮም እንታይ እዩ? ኣብቲ ዝሓለፈ ታሪኾም ጎርጒሮም ጎራጒሮም የምጽእዎ እሞኒ ትብዓት ዘይህቦም ዝተበላሸወ ታሪኾም ኣብ ማእከል እቲ ሕብረተሰብ፣ ኣብ ደቂ ኣንስትዮ፣ ኣብ ደቆም፣ ኣብ ካልእ ዝገበርዎ ጉድ እናውጽኡ ጠጠው ክብሉ ከም ዘይክእሉ ይገብርዎም እሞኒ ርእሶም ኣድኒኖም ሕልሞም ከይፈጸሙ ይወጹ ካብቲ ዋይት ሃውስ። ገሊኦም ከኣ እቲ ኣብ ማእከል ሕብረተሰብ ታሪኾም ጽሩይ ስለ ዝነበረ፣ ዝገደፍዎ ኣሰራት ጽቡቕ ስለ ዝኾነስ እናደመቑ እናደመቑ ትብዓቶም ከይተንከፈስ ናብቲ ላዕሊ ገጾም ይኸዱ። ጎይታ እንታይ ዝብለና ዘሎ? የሱስሲ ሓደ ካብቲ ኣሰር ገዲፍልና ዝኸደ ኣብ ማእከል ሕብረተሰብናስ ኣሰርና ኣሰር ክርስቶስ ክኸውን፣ ምልክታትና ምልክት ብርሃንን ጨውን ክኸውን፣ ኣብ ማእከል እቶም ስልጡናትን እቶም ዘይስልጡናትን፣ ኣብ ማእከል እቶም ዝቕበሉናን ዘይቅበሉናን፣ ዝፈትዉናን ዘይፈትዉናን፣ ዘሳድዱናን ዘየሳድዱናንሲ እዚ ኣሰር እዚ ክህልወና፣ በቲ ኣምላኻዊ ክብርታት ተዓጢቕና ክንነብር ይምህረና ኣሎ። እምበኣር ክንከስቦም ህዝብና፣ ሕብረተሰብና ክንከስቦ፣ ንጠቅም ኣቕሓ ክብሪ ክንከውን፣ ክርስቶስ ዝሓለፎ መገዲ ሓሊፍና፣ መርኣያ ናይ ክርስቶስ ባህሪ ኣብ ህይወትና ክርአ በዚ ክንጅምር ኢና። ኣብ ዝመጽእ ዘሎ ግዜ ድማ ክንቅጽሎ ኢና። እግዚኣብሔር ኣብዚሑ ይባርክ። ጎይታ የሱስ ኣብዚሑ ይባርክ። ንበረኸት ይግበርኩም። ኣብ ማእከል ሕብረተሰብኩም ጨውን ብርሃንን ይግበርኩም። ናይ መወዳእታ በረኸት ክባርኸኩም እዩ። እግዚኣብሔር ይባርክ። ኣሜን። ብፍልጠት ጎይታና ኢየሱስ ክርስቶስ ኣብ መንፈስኩም ጸጋን ሰላምን ይብዛሕ። ኣብ ነፍስኹም ፍልጠትን ምሕዳስን ምልዋጥን ይወስኽ። ኣብ ሰብነትኩም ሓይልን ጥዕናን ጉልበትን ዕድመን እግዚኣብሔር ይወስኽ። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ሰናይ ነገርን እግዚኣብሔር ይወስኸልኩም። ኣብ ዘለኩም መደባት፣ ኣብ ስራሕኩም፣ ኣብ ምእታውኩም፣ ኣብ ምውጻእኩም ዓወትን ኣሳልጦን በረኸትን እግዚኣብሔር ይወስኸልኩም። እቲ ኩሉ ዝኽእል ኣምላኽ መግለጺ ክብሪ ይግበርኩም። ብርሃን ዓለም፣ ጨው ምድሪ ይግበርኩም። ንበረኸት ኩኑ። እግዚኣብሔር ካብ ዘላለም ንዘለኣለም ስሙ ብሩኽ ይኹን። ብስም ጎይታ የሱስ ተባረኩም፣ ንበረኸት ኩኑ። ወዲእና ኣለና። ጽባሕ ሶኒ ሰዓት 7 ኣብ ቴሌኮንፈረንስ ጸሎት ክንራኸብ ኢና። ስጋብ ሽዑ ግና እግዚኣብሔር መመሊሱ ይባርኩም። ጸጽቡቑ ይብዝሓልኩም።